زغلواني أبيداني سلامي زغلواني أبيداني سلامي زغلواني نحر جمل سلام نحوالو سلام كعجمل سلام داور سلام نحر جمل سلام داور سلام كعجمل سلام داور سلام سلام تختاتلتنا إذا channel كما يتخونوا تبوك تكونوا ناي وتر تمنيتنا يوم بعد زسي درفلي نغنبلو ولا مهللانا يا أملاخي نغنبلو سألوتو كويس تعم كابز تعم درفي يعطى بحالنا حبرتسبنا إرترا نمجنا كي كوننا مجمريا دارجنا بأملاخ سصقع بحالي كنبلو نخلينا كل تأكيد أنا حبرتسبنا طريقمو مس أملاخ تسعسعيت ولا ونتي يعطان طريقايو مبزحتو تي أجبابة سعاسي مستي ناي كوعي أسرارها زيادة تي كوع دما أبناء أملاخ ناي أباجوجو مايزيس بس لزخونة it's so beautiful لعلو كل دما تدرفسي صلوت انت بالكايو ولا حنت في ببيت كريستيان كالس ل من البازيما سلازغير دايم بر صلوت يزي سلازي سلام كاب سلام زتعم سلازي اللي بعك خفتلكم إلى لومي كيتردانا بزربايتياتني مغنياتو نحنا سلامنا عندلي كاوشت إيرترا زولو درفي سلامي زبل زلو كينات يكونن زبل زلو ويل كاب كبابينا جنكم يكونن بزخونا جن حجي نابتنا لو مخناتينا لايك جبرو شير جبرو ريتوخ من حسابكم انجلوتسو سبورت جبرو نزي channel نابلنا. Let's start with this one. Point on the map. The strategic location of Assab. Assab port is located on the Red Sea coast, key geographical feature in southern Eritrea. This location places it in a region of immense global importance at the crossroads of national interests and the flow of international trade. The port is positioned very close to the border with Djibouti, a nation whose own port facilities are a dominant regional hub. This proximity creates a dynamic of potential competition and strategic redundancy. It is also situated near the landlocked nation of Ethiopia. Ethiopia, a nation of over 120 million people who بقداينا عسب درجة موعلن محضرون كوينس لزلو عسب بميكروسكوب يتفتش زلا أبي الله أنت يلو عنقطة أنت يو خميو استراتيجيك وقام تاناتا you just name it كم عينة تنا ليك نتن أنا مالت إيرتراون دي تهجري كايفلت أيه يكاتلانيره حسولكم يدلني كجانن ويدلني كندزز أكل حبريت بزع بعسب سمعي فلتنا بيه وطي I don't know أنا بيني كون خليجن كما يزخونكم ونايتهلونيكم أيتسانونيكم أتوم أب جنباراتنا عسب زنبركم كابين العالم بوجيركم زع عسبكم تفلتير دعني كي average إيرتراوي ما كلا إيرتراوي بزحنا إيرتراز زي زرا ويون
ኣብ ከም ክልና ዕድመ ትሕተይ ዘሎ ሰብ ግን ብዛዕባ ዓሰብ ክንድዚ ዝኣክል ሓበሬታ ሰሚዕና ይንፈልጥን እና በቲ ሓደ የመስግኖም እየ ምክንያቱ ፀጋታትና ንክንፈልጥ እውን ስለ ዘኽእሉና ዘለው ንቐፅል በንግግራቸው ያነሷቸው ዋና ዋና ነጥቦች ዓለም አቀፉ ማህበረሰብ የኢትዮጵያን የባህር ተደራሽነት በተመለከተ ምን አይነት አቋም እንደያዘች ለማስገንዘብ እንዲረዱን ለማድረግ ትልቅ እድል የፈጠረ ነው። ያንን እድል በበቂ ሁኔታ ተጠቅመንበታል ብዬ አስባለሁ። እንግዲህ ፕሬዝዳንቱ ያነሱት ትልቁ ነገር ኢትዮጵያ በቀይ ባህርና በህንድ ውቅያኖስ መካከል በተለይ ደግሞ ወደብ ያላቸውም የሌላቸውም ሀገራት እኩል የሆነ ተጠቃሚነት መኖር አለበት የሚል ሐሳብ ነው። አንታ ዘም ሰባት እዚያቶም ኣብ ዓለምና ሲ ኣብ 2025 ከም ዘለናስ ቁሩብ ደይስቆሮም እዩ ፕሬዚደንት ናትና ታዬ አጽቀሥላሴ ዝበሃል ስኒ ዩኤን ከይዱሲ ኣጠቃቅማ ናይ ባሕሪ ሲ ኣብ ደገ ባሕሪ ዘይብልናን ብማዕረ ክንጥቀም ኣለና ላይክ ከምዚ ንእሽተይ ቆልዓ ኣይኮነ እቲ ፕሬዚደንት ወዲ አይደነ 60 ዓመት ወላ 70 ዓመት እዩ 70 ዓመት ሕጊ ናይ ዓለም ከመይ ይኸይድ ነይሩ ይፈልጥ እዩ ሎሚ ንሶም ናይ ዓሰብ ኣጀንዳ ስለ ዘበገሱ ሲ ብሙሉእ እቲ ማሕበረሰብ ዓለምን ዩኤንን ሲ ሕግታቱ በቃ ሓላሶ ክድሓን በቃ ኢትዮጵያ ከበልኩም መሲ ንቀይሮት ሕጊ በቃ ሰብ ዝደለየ ባሕሪ ይጠቀም ከብልዎም ድዮም እዚ ህውተታ ሲ ኣብ ናይ መወዳእታ ደረጃ ክበፅሕ ከሎ ስለምንታይ ከምኡ ይህውትቱ ኣለዉ እቲ ህውተታ ካበይ ዝመፅእ ዘሎ እንተሪኢልኩምኒ እቲ ፕራይም ሚኒስተር ስለ ዝሃውተተ ካብ ኩንነት ወፃኢ ይኸይድ ስለ ዘሎ ነቲ ፕራይም ሚኒስተር ክሕጉሱ ክብሉ ዝበሃልን ዘይበሃልን ዝዝረብን ዘይዝረብን ኣብ መጋባይ ዓለም ከይዶም መወራዘይ ናይ ካልኦት ኮይኖም ኣለዉ እሽነቶም ክገልፁ ይውዕሉ ኣለዉ ናይ ዓለም ሕጊ ዓለም ኩላቱ ትጥቀመሉ ገዲፎም ንኢትዮጵያ ንኽጥዕም ኢሎም ሓድሽ ሕጊ ክወፅእ ወይ እውን ሓድሽ ሲስተም ናይ ዓለም ኣተሓሓዛን ኣጠቃቅማን ናይ ወደብ ክፍጠረሎም እዛ ዝብልዋ ዘለዎ ዘረባ ንኣሜሪካ ተኣዝያ ተቆጥዕ ዘረባ እያ ምክንያቱ ዝዓበየ ክፋል ናይ ዓለም እትቆፃፀር ሃገር ኣሜሪካ እያ ብኣትላንቲካ ውቅያኖስ በሎ ብሰላማዊ ውቅያኖስ በሎ ስለዚ እዚ ዝብልዎ ዘሎ ኣጠቃቅማ ናይ ማይ ንኩሉን ኣብ ማዕረ ደገለዶ ዝብልዎ ዘሎ ኣንፃር ናይ ረብሓ ናይ ኣሜሪካ ምዃኑ እምበር ይስቆሮም እዩ ንዓኻ ኢሎም ሕጂ ብፍሉይ ጅቡቲ እንታይ ገብሩ እዮም ሓይሊ ባሕሪ ምፅኦም ዘለዉ ባሕሪ ንቁፃር ዘይኮነን ንቀይሕ ባሕሪ ክመፁ ዝደልዩ ዘለዉ ስለምንታይ ድዩ ዝበፅሕ ማያት ናይ ዓለም ንክቋፀሩ ዘይኮነን እዚኦም ሰባት እዚኣቶም ግን እቲ መራሕዮም ጥዕና ስለ ዘይብሉ ነቲ ጥዕና ዘይብሉ ኣይጣዓኻን ኣለኻታ ሓሚምካ ኣለኻ ዝብሎ ስለ ዝሰኣነ ነቲ ናቱ ሕማም ከምዘይ ሓመመ ንኸፍልጥዎ ካብኡ ንላዕሊ ክፅለሉ ንርኢ ኣለና ዘረባ እዚ ግን ዳርጋ ወላ እኳ ንዕሽነት ዘተንብህ ዘሎ እንተበልና ብኩሉ መንገዲ ናበይ ይድፋእ ከም ዘሎ ግን ሓደ ብሓደ ክንፍትሾ ኢና ሰራውር ሰዲዱ ከም ትቅድሚ ሕጂ መንእሰይና ገርሂ መንእሰይና ኣነ ትግራዊ ክሳብ ዝብል ዘብፅሕዎ ስቂልካ ምግዳፉ ነዞም ነገራት እዚኣቶም ፅባሕ ንጎ እወን ዓናው ናይ ብፃሕናን ዝብል መንእሰይ እውን ክመፅእ ስለ ዝኽእል ሎሚ ንነገራት ብኣጉ እቲ ህውተታ ናቶም ህውተታ ምዃኑ ዲባንኪ ዝበሃል እዚ ምፍሻል ቀዳማይ ስራሕና ክኸውን ዘለዎ ስለ ዝኾነ ናብ ገፅና ኣትሪና ክንምለስ ኢና ሕጂ እዚ እቲ ፕሬዚደንት ናትና ዝብሎ ዘሎ እስከ ይስምዑ ወድሓን ከተሓሓዘልኩም ስለ ዝኾነ እሱት እኩል ተጠቃሚነት ብቻ ሳይሆን ለሁሉም ደግሞ ክፍት መደረግ መቻል እንዳለባቸውም እንደዚሁ አሳስበዋል። በዚህ ጉባኤ ላይ እንደውም ነገርየውን የገለጹበት መንገድ የሰው ልጆች የጋራ ውርስ ወይንም የጋራ ሀብት ነው እነዚህ ባህሮች ብለው ጠቅሷቸዋል። ከቀይ ባህር ጋር የተገናኘው ጉዳያችን በብዙ መልኩ ሲነሳ እንደነበር ይታወቃል። በህንድ ውቅያኖስ በኩል ኢትዮጵያ የነበራት ሚና የነበራት ቁጥጥር እንደዚሁ በልኩ ከቀይ ባህር እኩል ተነስቷል ብዬ አላምንም። ምክንያቱም እንደሚታወቀው በታሪክ አጋጣሚ በዘይላና በርበራ በተመሳሳይ አዱሊስ ምጽዋ እና አሰብ ላይ ሰፊ ቁጥጥር የነበረን ሀገር ነን። ግን በጊዜ ሂደት ቀስ በቀስ ከነዚህ ሁሉ የባህር ጠረፎቻችን የራቅንበትና ምናልባት እዚያም ሰባት እዚኣቶም ኣብ ትህውተታናቶም መጠን የብሉን ወይ እውን ደረት የብሉን ክንብሎ ንኽእል ኢና ግን እቲ ኣዘራርባናቶም እቲ ኣካይዳናቶም ነቲ ዶሜስቲክ ኮንሱም ነቲ ውሽጣዊ ፖለቲካ ነቲ ህዝብናቶም መንእሰይናቶም ሕፅበተ ኣእምሮ እዮም ዝፈጥሩሉ ዘለዉ ሓደገኛ ኣካይዳ እዩ ንሕና ድማ ነቲ ኤርትራዊ ዝያዳ ንቕሓት ክድልዮ ዝያዳ ድልውነት ክህልዎ ዝያዳ
ዕምቆት ዘለዎ መረዳእታ ንክህልዎ በቲ ሓደ በቲ ካልእ ድማ ብእንግሊሽ ንፅሕፎ ዘለና ኣብቲ ኢንተርናሽናል ኮሚኒቲ ድማ ይዓብዱ ስለ ዘለዉ ኣተዓብዱና ክብሉና ከለዉ ምንይነ ወኬን ይብሉ ትግረ ካባና ርሕቕ ኢልኩም ክትዓብዱ ክትፅለሉ ትኽእሉ ኢኹም ኣብቲ ናትኩም ዕብዳን ግን ክንሕወስ ኣይንደልን ኢና ዝብል እዩ ብኩሉ መንገዲ ድማ ድመፅ ዘሎ እቲ ፕሮፓጋንዳ በዚ ካስሙ actually matter. Ethiopia sits right in the Horn of Africa. It's ancient, it's proud, and for most of its thousands of years of history, it had access to the Red Sea. They had ports, they traded with the world, life was good. Then 1993 happened, Eritrea gained independence, and suddenly Ethiopia lost every single port that they had. Just gone, landlocked. Now, being landlocked might not sound like a big deal, but let me put this in perspective. Economic research demonstrates that landlocked countries face systematic disadvantages that ኣብዚ ኸ ከም ትሪእዎ ዘለኹም እቲ ንናፅነት ናይ ኤርትራ ድሕሪ ተመሊስካ ዳብል ቸክ እናገበርካ ምዝራብ ከምዚ ሓደ ንቡር ነገር እንዲ ተቐይሩ ዘሎ ኣብ 93 ኢትዮጵያ ሃንደበታዊ ዝኾነ ኤርትራ ንናፅነታ ስለ ዝኸደት ሰማይ ምድርን ተገምፂሉና ዛ ዓይነቱ ዘረባ ኢና ንሰምዕ ዘለና but in reality it's quite different ምክንያቱ እቲ ኣመፃፅኣ ናይ ናፅነት ናይ ኤርትራ ይኹን ናይ ኢትዮጵያ ታሪክ distorted history በሃል ንታሪክ ዘንቢዕካ ፕሮፓጋንዳ ትሰርሓሉ ንፖለቲካዊ ኣጀንዳ ድማ ተውዕሎ ምክንያቱ ኣብ 1991 ባሕሪ ከሲርና ክብሉ ከለዉ ካብ ማስ ጀሚርካ ክትባሕር ትጥቀመሉ ነርካ ኢሉ ዝሓትት የለን ድዩ ከምኡ ኢሉ ክሓትት ዝኽእል ኣብቲ ሃገር ከምዘይህሉ ገይሮም እዮም ሕፅበት ኣእምሮ ገይሮምሉ ብርግፅ እንታይ ይብልዎ ኣለዉ ክንሰርቕ ስለ ዝኾንናሲ ካብቲ ንሰርቆ ድማ ክትረብሕ ስለ ዝኾንካ ነታ ንሕና ንደርፈልካ ዘለና ደርፊ ጥራይ ተጠቀመላ ኣብ 1930 20 10 40 50 ባሕር ደ ነይርካ እዩ ቅድሚኡ ዝነበረ ዓመታት ከ ኣበይ ነይሩ ትወደብካ እንታይ ነይሩ ተጠቓቕማናትካ ስለዚ እታ 30 ዓመት ናይ ኤርትራ ጎቢጦም ዝሓዝዋ ከም ፍልይቲ ታሪክ ገይሮም ከቕርብዎን ከም ድሌቶም ክኸድሉን ኢና ንርኢ ዘለና እዚ ሸብዳዕዳዕ ድማ ንሕና ከነፍቅደሎም ኣይንኽእል ኢና ኣብዚ እውን ስምዕዎም እቲ መንእሰይ ወለዶ ኢኻ እዚ ዝበሃል ባህር በር የምናገኝበት ሂደት ደግሞ ኢትዮጵያ ሰጥቶ መቀበል በሚባለው መርህ የሚያዋጣው ተባብሮ መስራት ነበር። ቀይ ባህርን የማግኘት መብትን ወደ ጉልበት ልቀይረው ይችላል። ነገር ግን አሁን ላይ እየሄድንበት ያለው መንገድ አይደለም። ሻቢያ ከሚባለው በላይ የተዳከመ መንግስት ነው። አራት ቀይ ባህር ላይ ወደብ ያለው ሀገር አንዱንም ሲጠቀምበት አንመለከትም። የሻቢያ መንግስት ተባብሮ ቢሰራ ምን ያክል ከተመህ ጀነራል አበባው ፈነዱት። ጦሩ ከአማራ ክልል ወጥቶ ወደ ቀይ ባህር እንዲዞር ሊታዘዝ መሆኑን ጀነራል አበባው ጠቁመዋል። ትራምፕ በይፋ እጃቸውን አስገቡም። ከአሰብ ቅርብ ርቀት ላይ በቀይ ባህር ዳርቻ ሊገነቡት ስላቀዱት የቢሊዮን ዶላር እጅንታይና ንርኢ ዘለና እቲ ኢሳያስ አፈወርቂ one of the things ኣብዚ እዋን እዚ እቲ መንእሰይና ዝያዳ ክነቅሓሎም ዝግባእ እንታይ ዝብል ስነ መጎት ንሰምዕ ኤርትራሲ ካብዚ ምስ ኢትዮጵያ እንተትሰርሕ ነይራ ብዙሕ ረብሓ ክትረክብ ትኽእል ነይራ ስለዚ እቲ ረብሓቲ ብሰንኪ ናይ መንግስቲ ኤርትራ ዘይድሌት ወይ እውን መንግስቲ ኤርትራ ረብሓ ናይ ህዝቢ ስለ ዘይደሊ ነቲ ሃገር ከርባሓ ስለ ዘይደልዩ ነቲ ዝምድና ምስ ኢትዮጵያ ዘለዎ በቲኽዎ ዝብል ፕሮፓጋንዳ ማለት ናይ ዓያሹ ዘረባ እንዲ ድመስል ግን እዚ ዘረባ እዚ ኣብ ገለ ክፋል ናይ ሕብረተሰብና ፅልዋ ወይ እውን ስምብራት ገዲፉሎ እዩ እዚ ድማ ብተደጋጋሚ ብምዝራብ ነቲ መንእሰይና ብፍላይ ነቲ ንእሽተይ መንእሰይ ዝያዳ ክነንቅሖ ዝግባአና ወይ ከዓ ክንሰርሓሉ ዘለና ነገር እንተሎ ንስ እዩ መጀመርያ ኣብ ደገ ባሕሪ ኣብ 1998 ኣይንደልን ኢና ኣግማልኩም ኣስትዩሉ ኢሎም ገዲፎሞ ዝኸዱ ናይ ኢትዮጵያ መራሕቲ ወይ እውን መለስ ዜናዊ ናቱ ይወደግን እዩ ነይሩ ስለዚ ኤርትራ እንኮላይ ኣብ ኩናት ከለዉ ኣብ ኩናት ግዜ እንታይ ክትገብር ንፀላ ኢኻ ተሓንቆ ኢኻ ኣብ ደገ ባሕሪ ኢኻ ተሓንቆ ተሪኹም ኣለዉ ከምታይ ብሎ እዚ ጂኦግራፊክ vulnerability ተባሂሉ እዩ ዝግለፅ ማለት ሓደ ፀላኢሲ ኣብ ወታደራዊ ኩነታት ምስ መፀ ነቲ ዝጥቀመሉ ዘሎ መንገዲ ክትሓንቆ ትኽእል ኢኻ በተይ ኣብ ደገ ባሕሪ ክመፅእ ከሎ ገለ ዝብል ዘረባ ኣሎ ኤርትራ ከምኡ ክትገብር ኣይመረፀትን ኣብ 98 እንታይ ዳ ገይራ ስቕ ኢላ ቀፂላቶ ክሳብ ንሶም ባዕሎም ዝገጥፍዎ ኤርትራ ኣብ ደገ ባሕሪ ክትዓፅኦም መደብ ኣይነበራን ስለምንታይ እቲ ኣብ ደገ ባሕሪ ሓደ ብስምምዕ ናይ ክልቲአን ሃገራት ኢትዮጵያ ክትጥቀመሉ ከም ዘለዋ ተሰማሚዖም እዮም ካልኣይ ድማ ንቁጠባ ናይ ኤርትራ እውን ኣገዳሲ ስለ ዝነበረ እቲ ዘሎ ፖለቲካዊ ፍልልይ እቲ ኩናት እውን ከም ምርጫ ዝኣቱ ዝነበረ ወይ እውን ክንዱ ዓይነት ዕንወት ክፈጥር ዝኽእል ጉዕዞ ክኸውን ኢሎም ስለ ዘይገመትዎ እቲ ኣብ ደገ ባሕሪ ጠጠው ናይ ምባል መስርሕ
ወይውን ዝኾነ ይኹን ቅድመ ኩነት ኣይፈጠሩን ስለዚ ኣፍ ደገ ባሕርኹም ኣይንደልዮን ኢና ብምባል ዝገደፈ ናይ ኢትዮጵያ መንግስቲ ነይሩ ስለዚ ኩሉ እቲ ዝብልዎ ዘረባ ካብ መጀመሪኡ ክሳብ መወዳቱ ሓሶትን ምትላልን ምዃኑ እቲ መንእሰይና ክነቅሓሉ ዘለዎ እዩ ምክንያቱ እየ ዝብል ዘለዎ ኤርትራ at every stage ኣብ ኩሉ stage ኣፍ ደገ ባሕር ናይ ኤርትራ ንኢትዮጵያ ኣይከልከለቶም by the way ገሊኹም ትፈልጥዎ ኢኹም ንገሊኹም ግን ምድግጋም ኣገዳሲ ስለ ዝኾነ ኣብ 2002 ከባቢ ኣብ 2000 ወይ ኣብ ዓመታት እትይቶም ትፈልጥዎ ብትክክል ዝግለፅዎ ኢትዮጵያ ኣብ ብፍላይ ድማ ሰሜን ኢትዮጵያ ብርቱዕ ዝኾነ ደርቂ ኣጋጢሙ ስለዚ ነበረ ኤርትራ ድማ ድሓን እቲ ፖለቲካዊ ስምምዕ ስለ ዘይብልና ነቲ ብሓደጋ ናይ ጥሜትን ናይ ካልእን ተጠቂዑ ዘሎ በዚ ኣፍ ደገ ባሕርናትና ብባፅዕን ዓሰብን ጌርኩም ረድኤት ክትእትውሉ ነፍቅደልኩም ኣለና ወላ እኳ ኣብቲ ዝላዕለ ደረጃ ፖለቲካዊ ምትፍናን እንተለና ምስ ኢትዮጵያ ምስ በሉ ንና ኣይንደልን ኢና ብምባል እቲ መንግስቲ መለስን እቲ ናቱ ኢህደግን ኣይንደሊና ብምባል እንኮላይ ናቲ ናይ ኤርትራ ሰናይ ሓሳብን ምርጫ ዝሃበቶምን ኣይተቀበልዎን ስለዚ እዚኦም ሃገር እዚኦም ካብ መጀመርታ ክሳብ መወዳታ ኣብ ምትላል ዘተኮረ ፖለቲካ እምበር ዝኾነ ይኹን ጣቋ ዘለዎ ወይ እውን ጭብጢ ዘለዎ ወይ እውን ኤርትራ ዝገበረቶ ሕማቅ ነገር ዝብልዎ ኤርትራ ከተቋርጦ ዝግባእ ወይ እውን ኢትዮጵያ በቲ ዘለዋ ፀጋ ጌራ ክትሓንቀ ከም ዝፈተነት ዝገልጽ ዝኾነ ይኹን ጭብጢ የለን ስለዚ ከም ኤርትራዊ ከም ማንም ኤርትራዊ መንእሰይ ክትፈልጦ ዘለካ መጀመርያ ኣምላኽ ዝሃበና ፀጋ ወይ ካ ትካርታናት ንእሱ ስለ ዝኾነ ኢትዮጵያ ኣፍ ደገ ባሕሪ ስለ ዘይረኸበት ዝስምዓና ስክፍታውን ገለ ወይ እውን የብልናን ምክንያቱ ንኢትዮጵያ ኣምላኽ ብካልእ ፀጋታት ይብዎ ብዙሕ ፀጋታት ልሙዕ መሬት ብዙሕ ማይ ገለመለት ዘለዎ ብዙሕ ነገራት ይብዎም ኣሎ ንኤርትራ ድማ ነዚ ኣፍ ደገ ባሕሪ ሂብዋ ነዚ ኣፍ ደገ ባሕሪ ሎሚ ኣብዛ ሰዓት እዚኣ ወይ እውን ኣብ ዝሓለፈ 30 ዓመት ስለ ዘይተጠቀምናሉ ህዝቢ ኤርትራ ስለ ዘይሃብተመሉ ምንታን ሕጂ ዘሎ ወለዶ ምንታን ክጥዕመ ኢልካ ንወለዶታት ዝቐፅል ፀገም ክንፈጥራ ይንኽእልና ካልእ ድማ ገለገለ ሰብ ኣሎ በዚ ከባቢ ንእሽተይ እንተይብካዮም እዞም ሃገር እዚኦም ንእሽተይ ሂብካዮም ክዓግቡ ዝኽእሉ እዮም ኢልካስ ከመይ ገይሩ ሓንጎልካ ክቐስን ንኽእል ምክንያቱ ኣፍ ደገ ባሕርና ብዝሓሰረ ዋጋ ተጠቀመሉ ኢልናዮም ካለና ተገምጢሎም እዮም ኣይንጥቀመሉን ኢሎም ሎሚ ከም ውግእ ኮይኖም ክመፁና ዝደልዩ ዘለዉ ስለዚ መብዛሕትኡ እቲ መንእሰይ ነቲ ታሪክ ብትክክል እንተተረዲዎ ብፅሞና እንተተረዲዎ ብዕምቆ ተተረዲዎ ፅባሕ ንጎ ክመፀካ ንዝኽእል ፈተናታት ምስትውዓል የድሊ ባይ ዘ ወይ ኤርትራ ኣብዚ ሕጂ ሞሜንት እየ ዝብለኩም ዘለኹ ናይ ኢትዮጵያ መራኽብ ትጥቀም እያ ንንግዲ ንኢትዮጵያ ዶላራት ከፊላ መራኽብ ናታ ነቲ ንቻይና ዝኸይድ ማዕድናት ናታ ናይ ኢትዮጵያ መርከብ ቀፃለ ኣብ ኤርትራ ተኣትያ ስለምንታይ ኤርትራ መራኽብ ናይ ኢትዮጵያ ንምጥቃም ይኹን ነቲ ካልእ ኣይደልን እየ ናይ ካልእ መራኽብ ይኹን እንተትብል እውን ትኽእል ነይራ እያ ኤርትራ ክሳብ ሕጂ ናይ ተፃብኦ መንፈስ ኣብ ኢትዮጵያ ኣይወሰደትን ኣላ ክልል ባሕሪ ናታ እቲ ክልል ኣየር ናታ ንኢትዮጵያን ኤርላይንስ ከም ፍቓዱ ከም ድሌቱ እዩ ዝሕምሰሉ ዘሎ ኤርትራ ንዑ እውን ኣይወሰደትን ስለዚ ኤርትራ ነዚ ሕጂ ዘሎ ስርዓት ኩሉ ዝገብሮ ዘሎ ዕንደራ ኤርትራ ክሳብ ሕጂ ንዑ ዝምጥን ግብረ መልሲ ክትብ ወይ እውን ናይ ተፃብኦ መንፈስ ክትመርፅ ኣይረኣናየን ኣለና ስለዚ ኩሉ እዚ ንሪኦ ዘለና ንሳቶም ጥቀምሉ ፕሮፓጋንዳ we have to be careful ኤርትራ ግን በቲ ትክክለኛ መንገዲ ትምልሰሎም ከም ዘለካ ይገልፅሎ እዮም listen Mistakes. Eritrea has spoken. From the sidelines of the United Nations General Assembly in New York, Foreign Minister Osman Saleh declared that Eritrea would not tolerate what it calls harassment over the Red Sea issue. Meeting diplomats from the US, Iran, Egypt, and Sudan, Eritrea insisted that access to its ports is a matter of sovereignty and will only be decided on Eritrea's terms. But here is the reality. For Ethiopia, the Red Sea is not simply a commercial issue. It is a lifeline. A nation of more than 130 million people cannot remain landlocked forever, paying billions each year to move goods through one neighbor. Ethiopia's case is not about conquest. It is about fairness, survival, and economic justice. Eritrea's red lines. Eritrea's government has drawn clear red lines. ሕጂ እንታይ እዮም ዝብሉ ዘለዉ ኤርትራ ኣብቲ ኣብ ዩኤን ነቲ ኩነታት ብዝነፀረ መንገዲ ንዝግብኦ ሰብ ነጊራ ከም ዘላ ኤርትራ እዚ ጉዳይ እዚ እንታይ ምዃኑ ብኸመይ መንገዲ ቀይሕ መስመር እንታይ እዩ እዚ ከዓ ንፅር ብዝበለ መንገዲ ነቲ ዝግብኦ ኣካል ናይ ዩናይትድ ኔሽንስ ፅቡቅ ጌራ ሓቢራቶላ ኤርትራ ማለት እዩ እንታይ እዩ ኤርትራ ኣብ ደገ ባሕሪ ብሕጋዊ መንገዲ ብዓለም ለኻዊ መንገዲ ብዘፍቀዶ መንገዲ ንኽንጥቀም ዘለየ ኣካል ቀጥታ ምሳና መፅኡ ክዘራረብ ኣሎ ብእንዳ ጎረቤት እናኸደ ብእንዳ ሽማግለታት እናኸደ ኩለል ከብለና ይንደልና ኣብ ደገ ባሕርና ንዝደልዮ ነቲ ዝምነዮ ሰብ መርሓባ ክጥቀመሉ ፀገም ዝበሃል የብሉን ነቲ ኣብ ደገ ባሕሪ ከም ኣጀንዳ ተጠቂሙ ንካልእ ኩናት
نخالي وتهدراو معلا كالب بيز وتهدراو مسفعفح ويون ناي مسفعفح حلم نزلهم كان ساسجن فقادنياتات هيكونان إذا خن بالكلناجن نكينات يكون خالي تصابو دليتن بحقنا لنا مالت هيكونان اليوم سبات جن حنت بزيا زرع خوانسي من الباتون مبزعتي يرتراون بالعلت إنك كريو زلوي معناته I just don't believe بفلا بإثيوبيا زلهم تكونتات كسع كندي أب إن حماق نجاراتنا تيهم زلوا كتريو أنت تايلاس كماليسا أمباسادر بينيام برهسي تي ناي إمباسنا إيرترا أب إثيوبيا كمدما أب أفريكان يونيون سلزخونه نتي منغسي إيرترا زوتو مس يونايتد نيشنز تراقيبو زعفو وتيت نعوم صحيفو هيز اكسلنت عثمان صالح Minister Saleh Malati referred to reckless provocationist and expansionist ambitions choked in the name of access to the sea. ስለዚህ ከምዚ ኒ ኩናት ንኸተበግስ ወይ እውን ዕግርግር ንኽትገብር ብመንገዲ ኢትዮጵያ ጎረሮና ተሓኒቕና ተጨቢጥና ተታሒዝና ብዝብል access to the sea እናተባህለ ዝግበር ዘሎ ክትጥንቀቕ ከም ዘለዋ ንዩናይትድ ኔሽንስ ሓቢራላ ኤርትራ ብመንገዲ ሚኒስትር ጉዳያት ወፃኢ ናታ ኢሉ ፖስት ንዝገበሮ እንታይ ኢላ ፅሒፋ ኣላ Look what the Eritrean embassy in Addis Ababa, Ethiopia is tweeting on their official X account. This would have warranted a diplomatic explosion or at least a call to the Minister of Foreign Affairs. That will allow Ambassador Binyam Zubolo, Bhala Zararba, Eritrea, Miss United Nations, Miss General Secretary na UN Tarakiba, نحن على ملخاو حق أخبيرنا مس قربابتنا بزخون يكون قربيتنا كنسرح سقم زبالي بلان انت خونه تنقبرو نيكو طباون ني بيزنس هاون علامة دامبر نحيل بحر ويموت هدراو مع بيز أين فكدنينا نعناز دل ما يمتع زبال ووسي نعو تويت سلز قبري عوشت مريت إثيوبيا خوينو حد أمباسادر كما يجير مسيو انت زراربو نقراتي بوستي قبرالو إزي بزقلت أفكا بهاقرنا كسقوق نيرو ويون حدا كابتن كادراتنا أبا حمدا ويون المينستر قدات وزاي ناي إثيوبياسي أب أوفيسيس أو كزراربو يقبع إذا خانتايو to discuss with the head of political and diplomatic affairs or at least head of the African department in any country with an effective functioning foreign ministry. لذي minister قدات وزاي نادنا دخامنة يرو ليه تبدأ انتاي دا قبل نيرو يقبعكم يقبلكم نيرو تامباسادرنا إذا خانتاي زريكا كندمنتاي نتي diplomatic ቋንቋ ይሆነ ካይዳ ዘይርዶ أمباسادر نا إيرترا بإثيوبيا زلو exactly منغس إيرترا زلو تراي كبل زغ كلمة أمباسادر مالتكو وكيل نا منغس إيرترا مالتي أبيثيوبيا تراي كايكونن أديس أبابا مالت منبر نا أفريكان يونيون سلازي كل دليت كم دليتهم زعندرولي كونن سلازي هذا حقاو زربا نمزراب زأكل كندزي حقوز زبلو زلون تحرق قينهم إزهم سبعة زياتهم في النهاية وانت عنا زلهم هاجر كم زي كنتم أبيثيوبيا زلهم كل تنقاقات كتجبروا كل لكم أنا بزيات رأي كتبا كتنقاقكم زغل at the end of the day إيرترا تخكلن ياو سنتات يتجبر زلا اتنسوم ويوم زلقن ات بروباغندا ناتهم حسوت ناتهم دراما ناتهم أبز جبوبوتا تعنوا وصل زلايا كاليت الرئاسة لنا دما كنرينا كاليت أرتيكل كريكمي قد من أبام زجارنا قربت اللي أبتاع جميرنا أي مسمرنا إيرترا زبالون ما نسمع ذهريو حنت كلتا أرتيكل إسكاريكمي مجمري ولا نزيان نسمع الدراما خمي يغطل كم زلو አፋር ደም ስራችን ነው። ቀይ ባህር ለኛ የግመል ውሃ ማጠጫ አይደለም። ቀይ ባህር ለኛ ማንነታችን ነው። ቀይ ባህር ግድ ነው። አብዛኞቹ የእድገት ማማ ላይ የወጡት የባህር በር አላቸው፣ ፖርት አላቸው። ቀይ ባህር ማለት ለኛ ትንፋሻችን ነው ማለት ነው። መተንፈሻችን ወይም ደግሞ የልብ ስርዓታችን ነው ማለት እንችላለን። ምክንያቱም እኛ ያለነው ቦርደር ላይ ነው እንደ አፋር እንደ ኢትዮጵያም ላንድ ሎክድ ነንና እያለን ያጣነው እንግዲህ ሪሶርሳችን ነው ማለት ነው። ከሆነ ከ30 ዓመት በፊት የወደብ ተጠቃሚዎች ነበር፣ ወደብ ነበረን፣ አሰበኛ ነበር። ሶ ያን ሚሞሪ አምጥተን ወደ ራሳችን እንደገና መመለስ ከምትሪ ወደ ለሁም ነዚ I don't know በፕሮፓጋንዳ ኢሎም ሰርሕ ወይ ሙሉ በሙሉ ዳርጋ on daily basis ka post ይገብሩ ወخنብል خلينا ገላክ ማለት አካውንታት ከፈላለየ خلي ግን ቀጻልዮም ፖስት ዝገብሩ ወዚ እዚኻ ኮንዶ ኾነ ተዓፋር ዝበሃል ኣብ ጎኖም እንተ ተሰለፈ ንዝብል እዩ ሕጂ ኣብዚ መጀመርያ ክርዳና ዘሎ this is not ዘገርም ከይከውን ይኽእል እዩ ብፍላይ መንግስቲ ኤርትራ ምስ ኣሜሪካ ዝገብሮ ዘሎ ፃዕሪ ኣብ ግምት ኢቲኻ መንግስቲ ኤርትራ ምስ ኣሜሪካ ዝኸዶ ዘሎ ዲፕሎማሲያዊ ፃዕሪ ሽርክነት ንምፍጣር ዝግበር ዘሎ ጉያ ንብዙሓት ዓብ ስግኣትን ስክፍታን ፍርህን ፈጢሩሎም ከም ዘሎ መቸም ንምግንዛቡ ከቢድ ኣይመስለንን
እንታይ ማለት እዩ ዝብለኩም ዘሎ እቲ ተቃዋሚ ዝበሃል ዘሎ ብርጌድ ንሓመዱ ድዩ ወላ ገለ ነዚኦም በዓልቲ ቦርናጊ ይኸፍሎም ስለ ዘሎ ነቲ ናቶም ሎቢንግ ሰርቪስስ ንሳቶም ድማ እንታይ ክገብሩ ይፅዕሩ ኣለዉ እንቅፋት ነቲ ምስ ኣሜሪካ ዝግበር ዘሎ ፃዕሪ ንምዕንቃፍ ብዙሕ ጉያ ይግበር ኣሎ እንታይ ይብሉ ኣለዉ solid analysis by Africa report and Julian Blabla on current US ናይ American Eritrean dynamics with recent historical background. Big question, does Isaias really want to reset relations? Can he be less of a dictator or is he just worried about opposing groups? እንታይ ዝብል ዘረባ ንሰማ ኣለና Eritrea courts Trump as opposition gains traction in Washington. ክልተ ሰለስተ ግዜ ምስ ሰኔተርስን ገለና ስእሊ ስለተሳእሉ ሲ ነቲ መንግስቲ ኤርትራ ምስ ኣሜሪካ ዝገብሮ ዘሎ ፃዕሪ ከነፍሽሎ ንፍትና ኣለና ወላ እኳ መንግስቲ ኤርትራ ምስ ዶናልድ ትራምፕ ቀጥታዊ ርክብ ክገብር ይፍትን እንተሎ እቲ ተቃዋሚ ዝበሃል ግን ኣብ ዋሽንግተን ፅቡቅ ፅልዋ ይገብር ኣሎ እንታይ እቲ ዕላማ ኸ ኣቲኻ እንተሪኻዮ ዲፕሎማቲክ ሽፍትስ Eritrea's government is cautiously exploring renewed ties with the US under President Donald Trump following a rare high-level meeting at the UN General Assembly. ስለዚህ መንግስቲ ኤርትራን መንግስቲ ዝለዓለ ኣማኻሪ ናይ ንጉዳይ ኣፍሪካ ዝኾነ መሳድ ብሎስ ዝመርሖ ዘሎ መንግስቲ ኤርትራ ከም ዝተራኸበ ኣብቲ መቃል ናይ ዩናይትድ ኔሽንስ ዝነበረ ማለት እዩ እዚ strategic outreach. The meeting signals Asmara's interests in ታዊንግ ደሪቁ ዝነበረ ወይ ተዓፅዩ ዝነበረ ዝምድና ንምፍታሕ ዝግበር ዘሎ ፃዕሪ ምዃኑን after years of isolation and strained diplomacy with ስለዚ ድሕሪ ነዊሕ ሕማቕ ኣካይዳ ወይ እውን ሕማቕ ዝምድና ንዑ ነቲ ዝነበረ ሕማቕ ግዜ ቀይሮም ናብ ፅቡቅ ገፆም ክኸዱ ይፍትኑ ኣለዉ ብግምጣሉ እቲ ተቃውሞ ዝበሃል ወይ opposition momentum ብሎ Eritrean opposition groups are gaining visibility and traction in Washington potentially complicating the regime's efforts to reshape its image abroad. ስለዚ ብትግምጣሉ ድማ እንታይ ክገብሩ ይፍትኑ ኣሎ ተቃዋሚ ምስ ትክክለኛ ወይ ከዓ ምስቲ ፖለቲካዊ ሓይልታት ኣብ ዋሽንግተን እናተራኸበ ነቲ ዘለዎ ኩነታት ናይቲ መንግስቲ ጠጠው ንምባሉ ብዙሕ ይፍተን ኣሎ እዮም ዝብሉ ዘለዉ ናምበር ዋን መንግስቲ ኤርትራ ዓብይ ሌቨሬጅ ኣለዎ እቲ ተቃውሞ ዝበሃል ምስ ክወዳደር ዝኽእል ኣይኮነን ዝጭበጥ ነገር ዘለዎ ስለ ዘይኮነ እቲ ተቃውሞ ማእሲ ዘገድሶም ንኣሜሪካ ፖለቲካ ናይ ኣሜሪካ ትፈልጦ ኮንካ ረጂም ቼንጅ ክገብሩ ዝሓስብ ጥራይ ተቃውሞ ዘገድሶም ኣብ ኤርትራ ዝነበረ ረጂም ቼንጅ ፖሊሲ ገዲፎም እዮም ኣብቲ ስቴት ዲፓርትመንት ዝነበረ ኣብቲ ካንትሪ ስትራቴጂ ዝብልዎ እቲ ረጂም ቼንጅ ዝበሃል ኣልዮም እዮም ስለዚ ከም ፖሊሲ ደረጃ ኣብ ኤርትራ ረጂም ቼንጅ የለን ስለዚ እቲ ፖለቲካ ገንዘብ ይኽፈሉ ስለ ዘሎ ደውፅዎ ዘለዉ እምበር ኣብ ባይታ ክግበር ዝኽእል ነገር ስለ ዘሎ ኣይኮነን Eritrea remains blah blah ነቲ እጅዚ ኣርቲክልስ እዚ ንምንታይ ድወፁ ዘሎ እንድሕሪ ኢልና ደይመደይልካ ነቲ ክግበር ዝኽእል ኩነታት ከመይ ጌርካ ትዕንቅፎ ከመይ ጌርካ መሰናኽል ትፈጥረሉ ከመይ ጌርካ ነቲ ኤርትራን ኣሜሪካን ክገብርዎ ዝኽእሉ ዝምድና ትዕንቅፆ ወይ እውን ከምዘይ ፍፀም ትገብር እሱ እቲ ዕላማ ግን ኤርትራውያን ድማ ስቕ ኢሎም ኣይኮኑን ዝርዩ ዘለዉ ንኣብነት ሓንቲ ኣርቲክል ብመን ወፂኣ ኣላ ብኤልያስ ኣማረን ኣና ጋሪሰንን ዝበሃላ ክልተ ኤልያስ ኣማረ ውላድ ኤርትራ ዝኾነ ሓደ ዓብይ ምሁር ኣብ ቻነል እውን ላይፍ ፖድካስት ጌርና ነርና ከይትኩም ረእይዎ ከምኡ ድማ ኣን ጋሪሰን ትበሃል ፈታዊት ኤርትራ ዝኾነ ጆርናሊስት ክልቲኦም ኣብ ሓደ ብዙሕ ግዜ ፀረ ኤርትራ ዝወፀሉ ብላክ ኣጀንዳ ሪፖርት ኣብ ዝበሃል ኣገዳሲ ፅሑፍ ፅሒፎም ኣለዉ ድማ Eritrea in the empire's crosshairs propaganda and regime change operations ብዝብል ኣርስቲ ሓንቲ ኣርቲክል ፅሒፎም ኣለዉ ፅማቕ ናይቲ ኣርቲክል ታቐንዲ ኣርቲክል ከይትኩም አንብብዋ ከምዚ ትሪእዋ ዘለኹም እዮም ኣነ ፅማቕ ጥራይ ዝበኩም ምንታንቲ ቀንዲ ትሕዝቶ ከይትኩም ከተንብብዎ ሪኮመንድ ይገብረልኩም እንታይ እያ ትብል እታ ፅማቕ ናይታ ኣርቲክል መጀመርያ እቲ ምዕራባዊ ዓለም ሚድያ ማለት ዌስተርን ሚድያ ናራቲቭስ ክሳዕ ክንደይ ኣብ ኣንጻር ኤርትራ ንኤርትራ ብሕማቕ ገፅ ብሕማቕ ስእሊ ብሕማቕ ነገር ክትወፅእ ከም ዘለዋ ወይ እውን ዲሌጂቲማይዝ ነቲ መንግስቲ ድማ ኩሉ ግዜ ተቐባልነት ከም ዘይረክብ ወይ እውን ሕማቕ መንግስቲ ከም ዝኾነ ንክትገብሮ እዚ ከዓ ኣካል ናይቲ ሬጂም ቼንጅ ታክቲክስ ዝበሃል ዝነበረ እዩ ስለዚ ሕጂ ዘሎ ጂኦፖለቲካዊ ምንቅስቃሳት ናይ ዓለም ግን ንኤርትራ ናይ ብሓቂ ኣገዳሲ እዩ ኤርትራስ ኢንዲፐንደንት ፎሬን ፖሊሲ and resistance western influence are framed as reasons for its targeting ኣብቲ ዝሓለፈ ዝነበረ ከም ኮይኑ ሕጂ ግን ነገራት እናተቀያየረ ይኸይድ ከም ዘሎ ሕጂ ነቲ ዝያዳ
بزعبة إيرترا زقبر زنبريهم زقل سبزي strategic framing Eritrea is portrayed as a target of Western regime change efforts due to its independent foreign policy and resistance to US hegemony. The country's refusal to host foreign military bases and its non-alignment with Western led blocs are central to its geopolitical isolation. ስለዚህ ኤርትራ እቲ ቀደም ንነዊሕ ዓመታት በአሜሪካ ብሕማቕ ዓይነት ትጥመት ከምኡ ድማ ስርዓት ናይ ምቕያር ፕላናት ዝወፅእ ዝነበረ ፀለመ ምድኻም ናይቲ ሃገር ተነፅሎን እገዳን ኩሉ ካበይ ዝብገስ እዩ ዘይምብርከኽ ናፃ ዝኾነ ናፃ ሕርያና ዝብል ናይ ወፃኢ ፖሊሲ ዘለዎ ናይ ወፃኢ ሓገዛት ዘይደሊ ከምኡ ድማ ናይ ወፃኢ ሓይልታት ብፍላይ ናይ ኣሜሪካ ናይ ካልኦትን ወታደራዊ ቤዝ ክህብ ስለ ዘይፍቅድ ዝነበረ እዚ ዓይነት ኣካይዳ እዚ ዓይነት ስርዓት ድማ ኣብ ኣፍሪካ ሓያል ኮይኑ እንተወፅዩ ነተን ካልኦት ሃገራት ክስሕብ ስለ ዝኽእል ኩሉ ጌና ክንብንቁሶ ወይ ከነዳኽሞ ወይ ክንኣልዮ ክንክእል ኣለና ዝብል ፖሊሲ ነይሩ ብውፅኢት ናቱ ድማ ኤርትራ ብኩሉ መንገዲ በቲ ሚድያ ኩሉ ግዜ ፀለመ ሕማቕ ምድኻም ኩሉ ግዜ ካብ ኤርትራ ዝገድድ ነገራት ዝገብሩ እውን እንተሃለው ነቲ መንግስቲ ንእሽተይ ኣብ መተንፈሲ ከም ዘይረክብ ጌርካ ተዓፅሮ ብርግፅ መንግስቲ ኤርትራ እውን ኣብቲ ኩነታት እቲ ኣብቲ ግዜ መኸተ ዝወሰዶ ስጉምትታት ኩሉ ንህላወ ናይቲ ሃገር ኣውሒሱ ክንብል ንኽእል ኢና ኣብቲ ግዜ ንሱ ተዓዊትሉ ዝወፀ ግን ንሱ እውን ዝያዳ እቲ መንግስቲ ሞር ኣለርቤት ነገራት ናቀየረ ንዓታቶም ንክሐጉስ ዘይኮነ እቲ መንእሰይ ካብ ሃገር ንምውፃእ ጨሪሱ ጠቕሊሉ ንክገድፎ ካልኣይ ድማ ኣብዚያ ክትርዳእና ዘለዋ ኩሉ ግዜ ኣነ ዝዛረብ ካብ ምንታይ ተበጊሰ መንግስቲ ኤርትራ እንድሕሪ ኣሸላሸል ኣብታ ኣካይዳ ናቱ ገይሩ ኩሉ እዚ ወረቃቕቲ ኣብ ኤርትራ ግድድ ዕስክርና ስለ ዘሎ ተገለዶ ዝብል ወረቃቕቲ ኩሉ ጠጠው ክብል እዩ ኢማጅን ወረቐት ናይ ኤርትራዊ ዝኾነ ይኹን ወረቐት ክረክብ የብሉን ምክንያቱ ፖለቲካዊ ፀገም የብሉን እንተተባሂለ ኣብ ዓዲ ክንምንታይ ሰብ ስደት ክገድፈ ከም ዝኽእል ምክንያቱ ኩሉ እዚ ሰብ ስደት ዘሎ ብፍላይ እዚ ሕጂ ስደት ዘሎ ዕሸል ናይ ብሓቂ ወታደራዊ ማእሰርትን ካልእ ስቃየትን ስለ ዘጋጠሞ ኣይኮነን እቲ ሓቂ ንፈልጦ ኢና እቲ ሓቂ ኣብ ኤውሮጳ ከይዱ ፅቡቅ ሂወት ክነብር ኣብ ቀዳማይ ዓለም ትምህርቲ ክረክብ ምዕቡል ሂወት ክነብር ልዕሊ ኩሉ ድማ ኣብ ኢንስታግራምን ኣብ ፌስቡክን ዝርዮ ዘሎ ነገራት ኣብ ሪያሊቲ ቀልጢፉ ክረክቦ ዝኽእል ኮይኑ ስለ ዝስምዖ ዘሎ ዘየገድስ እንታይ ዓይነት ዕድላት ኣብ ዓዲ ኣሎ ናብዚ ክመፅእ እዩ ምስ መፅኻ ወረቐት ትበቲ ኮይንካ ኩሉ ዕድላት ክረክብ እንድሕሪ ዝፍቀደሉ ኮይኑ ግድን እዩ ክወፅእ ክደሊ እንተዘየለ እንታይ ክገብር ድዩ ዝኽእል ኣፍሪካዊ ዝስደድ ኣሎ ኣብ ሴኔጋል ስለምንታይ ድዩ ዝስደድ ዘሎ ሰብ ካብ ናይጀርያ ስለምንታይ ይስደድ ኣሎ ዕድል ስለ ዝደሊ እዩ ናይ ፖለቲካ ሽግራት ክህልዎ ይኽእል እዩ ከይህልዎ ይኽእል እዩ ስለዚ እንታይ ንማለት ኣብ ኣፍሪካ ዘሎ መንእሰይ ብጀካ 1% ናይቲ ሃገር ዝበፅሐ ኣፍሪካዊ ዕድል ተሂብካዮ ናብ ኤውሮጳ ከምዚ ናይ ኤርትራ ወረቐት ክትረክብ ትኽእል ኢኻ ንክትምሃር ንክትሰርሕ ዕድል ኣለካ ተልካ ኩሉ ሰብ ክኸይድ ይኽእል እዩ ኩሉ ሰብ ኢኻ ዝኸይድ ዘይከይድካ እቲ ካልእ ሃገሩ ስለ ዝፈቱ ይኮነ መብዛሕትኡ ኣብ ኤውሮጳ ኣትዩ ወረቐት ኣይረክብኒ ክመፅእ ኣይክእልኒ ስለዚ እዚ ወዲ እዚ ንሪኢኻ እቲ ኩነታት መንግስቲ ኤርትራ ናይ ብሓቂ ክትዓፃፀፈሉ ኣለዎ ነዚ ዘለናዮ መድረኽ ኣብቲ ሃገር ኣብ ፅቡቅ ደረጃ ናይ ሴኪሪቲ ስለ ዘላ ካብቲ ከባቢያ ኩሉ ሪኢኻ ማለት ሓደጋ የለን ወይ ብድሆ የለን ማለት ኣይኮነን ግን ነቲ ዘሎ መንገዲ ንእሽተይ ብምቅያር እቶም ናይ ኤውሮጳ ንኣብነት ኣብ ስዊዝ ዘሎ መንግስቲ እንታይ ኢሉ ቅድሚ 2 ዓመት 3 ዓመት ኤርትራውያን ኣብ ሃገሮም ተገልጊሎም መሰሎም እዩ ንሕና ሃገርኩም ስለ ተገልግሉ ዘለኹም ወረቐት ኣይንህብን ኢና እዚ መዓስ ጀሚሩ እቲ ሬጂም ቼንጅ ዝብል ፖሊሲ እናተቀየረ ምስ መፅእ ግን ስቲል ወረቐት ህቡ እዮም ጠቕላላ መንግስቲ ኤርትራ ነገራት ጠቕላላ ዘይኮነስ ገለ ነገር ተቐይሩ ግን ይከታተልዎ እዮም ብቐረባ ናይ ኤርትራ ፖለቲካዊ ፀገም ዝበሃል ስለዘየለ ወረቐት ኣይንህብን ኢና ክብሉ እዮም እዚ ማለት ድማ እቲ መልእኽቲ ቀልጢፉ እዩ ዝኸይድ ስደት ስዊስ ንበይኑ ጥራይ ኣይኮነ እንግሊዝ ከምኡ እንተኢሉ ጀርመን ከምኡ እንተኢሉ ኖርዌይ ከምኡ እንተኢሉ ስዊድን ከምኡ እንተኢሉ እቲ ህዝቢ ኣብ ዓዱ ኮፍ ክብል ይኽእል ነቲ ዘሎ ብድሆታት ናይቲ ሃገር ኣብ ምፍታሕ ድማ ሕጂ ካብ ዓዲ ብዙሓት ክፀልኡን እዮም ነዛ ቪድዮ ሰሚዖም ይፈልጥ እየ ንባዕሉ ኣብ ኤውሮጳ ኮፍ ኢሉ ኣብ ምቾትና ነበረ ንሕና ንኸይንወፅእ ዝገብሮ ዘሎ ኣይ ጌት ዩ ኣይ ፊል ዩ ከምኡ ኢልካ ክስማዓካ ይርዳእኒ ምክንያቱ ኣነ ኣብ ኤርትራ ከለኹ ከምኡ ዝብል ሰብ ከምኡ ይብል ስለ ዝነበርኩ ስለዚ ዩቱብ ኣይነበረን ከምኡ ይሰምዕና ነርና ግን ሰባት ክመክሩና ከለዉ ኣብ ዓድኹም ኮፍ በሉ ክብሉና ከለዉ ከምኡ ዓይነት ንኣሽቱ ከለና ክብል ስለንብል ዝነበርና እዩ ኣብዚ ሕጂ ዘለናዮ ኮይንና ክንሪኦ ከለና ግን ኤርትራ ከም ሃገር ክትቅፅል እንድሕር ኮይና ናይ ሓፂር ቃንዛ ክህሉ እዩ ኣብ ስደት እውን ብዙሕ ሰብ ተበዲሉና ስለ ዘሎ ኣብታ ዓድና ሰናይ ነገር እንተመፅዩ ኩሉ እቲ ደገ ዘሎ ናባኹም ክመፅእ ባህጊ ከም ዘለዎ ብተደጋጋሚ ኣብዚ ቻነል ትሰምዕዎ ኣለኹም ስለዚ ንሕና ከመይ ጌርና ተሃገርና ሰብና ኣብ ዓድና ኮፍ ብል ስደት ዝበሃል ይፅየኖ ተሃገር ድማ ንህዝባ ዝበለፀት ክትከውን ዝበለፀ ዕድል ኣነ ኣብዛ ዓደይ ይሕሸኒ ካብ ዓደይ ወፃኢ ብፍፁም ክነብር ኣይደልን ምክንያቱ ካብ ዓደይ ወፃኢ ዝበለፀ ዕድል ክረክብ ስለዘይክእል ዝብል ኣተሓሳስባ ኣብቲ ንእሽተይ ወለዶ ከዓብይ ዋጋ ከፊልላ ወረዲ ኣብቲ ንእሽተይ ወለዶ ግን እዚ ኣተሓሳስባ እዚ ክሰርፅ
يزدل زلوغانه my wish is always that ስለዚህ እንድሕርቲ ተኽእሎታት ወይ ፀጋታት ወይ ትዕድል ተረኺቡ ኤርትራ ነዚ ክትገብር ክትክእል ኣለዋ ስለዚ ኣብዚ ተፃሒፉ ዘሎ ትሪእዎ ዘለኹም ኩሉ እቲ ብድሆታት ኣብቲ ሃገር ዝወረደ ኣብ መወዳእታ ኤርትራ ሰሪራ ጠጠው ከይትብል ንኤርትራ ኣዳኺምካ ከም ትወድቕ ክትገብራ ስለ ዘለካ ዝውሰን ዝነበረ ዝግበር ዝነበረ ዝድፋእ ዝነበረ አጀንዳ This strategy represents an attempt to restore maritime access through alternative partnerships rather than continue indefinite dependency on potentially hostile neighbors. Ethiopia's Prime Minister Abiy Ahmed recently made a bold statement that got the whole region talking. He said the mistake made 30 years ago will be corrected tomorrow. He was referring to the 1993 when Eritrea became independent and Ethiopia lost its coastline. For him, it was a mistake that needs fixing. He even said it's only a matter of time before Ethiopia regains access to the Red Sea. Now you can hear this in different ways. Some see it as a challenge to neighbors, but from another angle, it shows how deeply Ethiopia values securing its future, its trade routes, and بحبش ذي تي نتي على ابن مؤمن نتي أبي أحمد زبولو عندنا نوعو at the face value مالت أبي أحمد زبولو نجر قبل 30 ዓመት ብጌጋ ዝተፈጸመ ጉዳይ ስለ ዝኾነ ባሕሪ ግድን ክዕረዝ ኣለዎ እዩ ዝበሎ በብዙሕ መንገዲ ነቲ ከባቢ ዓብ ስጋትን ስክፍታን ፈጢሩሉ ኣሎ ይዝብል ወላቲ እዚ ስእልታት እዚ ትሪእዎ ዘለኹም ደይመደይሎም እዮም ነቲ ኣብ ደገ ባሕሪ ክንድምታይ ተዓፂና ኣለና ንምባል ነቲ ህዝቢ ስምዒቱ ዝትንክፍ ኩሉ ግዜ እቲ ካብ ደቡባዊ ቀይሕ ባሕር ናይ ኤርትራ ደይመደይ ተባሂሉ ዝተገበረ እዩ ንዓና ካልኦት ወፃእተኛታት ተሻሪኾም ዝገበርዎ እዩ ዝብል ፕሮፓጋንዳ ንዑ ንምጥፋእ ዝጥቀምሉ ታክቲክ እዩ እንታይ እዩ ግን ኣብዚ ክርዳእና ዘሎ ኤርትራ yes politically diplomatically እቲ ትገብሮ ዘላ ድፍኢት ድርኺት እቲ ትኽክለኛ ንሱ እዩ ኤርትራ has to push diplomatically ብኩሉ ዝግባእ ድፍኢት ክትገብር ክትክእል ኣለዋ because at the end of the day እቲ ማሕበረሰብ ዓለም ኩሉ ግዜ ኣንጻርና ደው ናይ ምባል ባሕሪ ስለ ዘለዎ ክሳብ እዝኖም ዝሕምሞም ደጋጊማ ነቲ ሓቂ ንዝምልከቱ ኣካል በቲ ትሕብሮ ዘላ መልክዕ ክትቅፅል እያ ምክንያቱ ንሳቶም ዓንዲሮም ኩናት ጀሚሮም ሕጂ እውን እንተኾነ ብሰንኪ ናይ ኤርትራ እዩ ዝብል ክሲ ናባና ክመፅእ ኣሚን ናይ 2018 እንተዘኪርኩም ኩሉ ግዜ ኣባ ተመሊስኩም ክትዛረቡ ኣለኩም 2020 ናብ ኤርትራ ሚሳይላት ተተኪሱ ከሎ እዮም ንኤርትራ ቆፅዑ መሪፆም ስለዚ ክንዲ ምንታይ ንዓና بحماق عين زتمتنا محبرسب عالم سلزلو إيرترا أتجبرو تعري نتعلم نكت من توزو سقمت كل جزء بتنقاقن بمستوى عالم كروزلو ويو so إزي أبي أحمد زدوف أزلو عجندة نبانا قص مالتيو أقل الكا كروزلو وكم زي كونه حنت بزيا من البعض بزيا غير أبتنا عالم كسجر سلزخون كي هذا سومالاوسي نزاس لصحيفو سنتاي وتي مسلكم كم ذا تري وازلو نزاس لغيرو نتاي لصحيفو እዚ ትሪእዎ ዘለኹም እዚ ሰሜን ናይ ሰሜን ህዝቢ ኢሉሲ ህዝቢ እዛ ሃገር ኤርትራን ትግራይን ተተሓዊሶም ሲ ኣብ ኣፍሪካ ኣብ ቀርኒ ኣፍሪካ እቲ ዝሓየለ ሃገር ቦታድራዊ ይኹን ብካልእ መወዳድርቲ ዘይብሉ ክኸውን ይኽእል እዩ ብምባል እዩ ፅሒፉ ዘሎ my view such what could happen if the independent seeking state of Tigray joins Eritrea ትግራይ ዝበሃል ናብ ኤርትራ እንተተሓዊሱ እንታይ ክፍጠር ይኽእል ኢሉ ፅሒፉ ኣሎ such a union and could give a new regional power, one that could surpass any political or military force the broader region has seen in the past century. As a G, Mr. Nay Tariq Tamaliska, Mr. Nayaksum, Nick Katrialaga, Uzon Kalitahaita Tahawisom, Nebahaki, Zahayel Nay, Karn Africa, Hailik Fit Arkam Zuhil, Bumabal, Kill Tigray Zolom, Sir Trant Tahawisum Alotiu. Tylom Malisom Lair Trayan Abtati. The comments really thanks but no thanks we are better off without any of our neighbors maybe Sudan هذا سياسي بالكميل مليسوا يفلت فتاوي إيرتراي تخميل زحف زلو محمد أولاد زبال فتاوي إيرتراي normally the people of Ethiopia أمانة I prank Ethiopia زبلاي بزعجزة the people of Tigray and Ethiopia have only a rightful to decide their destiny whether they live together or separate. But we Eritreans don't want anyone to join the state of Eritrea. لذي نحنا تجارو حجر ديم كخونو مس إثيوبيا ديم كخونو بينهم ديم كخون نعم زبل كات كوينو مس إيرترا زحوس عين دلنينا يوم زبل زلو the regional conflicts in Ethiopia doesn't affect or concern Eritrean affairs
እንታይ ዝብል ዘሎ ወላ ዓፋር እውን ምሳኹም ተተሓወሱ ዝበለዩ ብሓፈሻ ኤርትራውያን ብተደጋጋሚ ነዚ ነገር እዚ ፈፂምና ኣይንቕበሎን ኢና ብምባል ክፅሕፍር እየ ኣለኹ better if Tigray joins Eritrea and renames itself to Tigray ሪቶታት ናይ ሰብ እየ ዘስምዓኩም ዘለኹ እንታይ ንምባል እዩ እቲ ዘሎ ሕጂ ዘሎ ኩነታት ናይ ፅምዶ ናይ ገለና ካይዳ ምስ ረኣዩ ዝፅሕፍዎ ዘለዎ እዩ ኣነ በዛናተይ ሪቶ ኤርትራ ተኣኽለና ሃገር እንድያ but you never know እቲ ፖለቲካዊ ኤሊት ምስ ዝፅምዶ ዝኸዶ ዘሎ I don't know ክሕወሱ ወይ እውን ነቲ ገለ ክገብርዎ ይሓስቡ ኣለዉ ዝብል እምነት የብለይን ግን ከም ኤርትራዊ ባህግናተይ ኤርትራ ከምዛ ዘላታ ክትቅፅል እየ ዘላነ ምክንያቱ እዛ ዘለና ሃገራዊ ስምዒት ንክንፈጥር ክንደይ ተዳኺምና ሃገራዊ ሓድነት ኣቑይምና ኢልና ንቕፅል ዘለና እቲ ሃገራዊ ሓድነትና ፈተና እውን ካብቲ ናይ ትግራይ ኤሊት ዝመፀ እዩ እዚ ኣጋዝያን ዶ ጅን ዕፍሪት ዶ ዝብል ፀገም ፈጢሩና ዘሎ ካብኦም ዝመፀ እዩ ስለዚ ኣብ ውሽጢ ትግራይ ከም ሃገር ከም ትግራይ ንክኾኑ ዘለዎም ፀገማት ኣብ ግምት ኢኻ ናብ ኤርትራ ነቲ ፀገም እቲ ምምፃእ ማለት ናይ ኣእምሮ ብከላ ምምፃእ ማለት I mean, it's going to be a very serious problem. When he's Ryan again, نمتعين عالم أفريقيا حنت تكوني عندلي حبرة أفريقيا هجرات فريسان حنت أفريقيا كم أوروبا حبرة نبل ندعوقينا you never know what's going to happen in the future. نعطي أبز حجز رياض اللوجن unreasonable كون زي كل كوني تسمعني كم زلنايو أبز زلنايو سلام من فقر المكبارن يزمنانه نبني عالم كسجر. And on this side of the Atlantic, European Union leaders are meeting in Copenhagen for informal talks on how to better defend Europe. Heads of state and government from EU member nations highlighting the urgency of countering hybrid attacks by Russia. It comes after a series of incursions into European airspace and a string of drone sightings at EU airports suspected of being instigated and controlled by Moscow. Proposals on the table include building a common drone defense and boosting aid to Ukraine for its defense against Russia's invasion. كم نريو زلنا مرحتنا أوروبا أب كوبنهاجن دنمارك تأكيبهم كما جرنا أنصار راشا ندالو انتين تجبرنا حشنا دحر 3 عامات منفقن أب كيناتنا يوكرين بيد أزور كواجو دحر مزنح قدانا يوكرين تريفهم مولو أوروبا حدا جامس إن الله بفلا دنمارك أبز حلفه بزي تفلتا وان زي تفلتا بدرونات إيربورت ناتا كل تجزيك عصهم زخالن كابز حجنا بيجس ناينا نخدو انتاي خز جبرو هايس كان مكرت بهيلو هذا عبي كوبنهاجن competitiveness سميت تبعيلو تأكيبه مالو أبتو قدايتي دما وردي بقولوا له حدا كميجركا كيناتنا يوكرين بخمي من قد خد كتصلو تخل انتاي كجبر يخل مغنياتو مبزحتن هجرات باجت ودي أني أن تمنجس يحجزوا زنبرة كابز بزغصن بخمينا كن حجز نخل انتاي نعنجبر نخل نزبل مبزحتهم ገንዘብና ይራሻ ታቢ ኣብ ባንክታት ናይ ኤውሮጳ ዘሎ ንዑ ሰሪቕና ወይ እውን ንዑ ተጠቂምና ከም መትሓዚ ብኡ ዝተወሰነ ለቃሕ ወሲድና ንዩክሬን ብምሕጋዝ ዘይኮይኑ ካልእ ገንዘብ የለን ኣብዚ እዋን እዚ ንዩክሬን ክንሕግዘሉ ንኽእል ዝብል ዘረባ ዳርጋ ዝለዓለ ተቐባልነትን ደገፍና ረኸበ ይኸይድ ከም ዘሎ እዩ ዝንገር ዘሎ እስከ ንእሽተይ ክንሰምዖም ኣብዚ ኢንተርቪው ናቶም ከይሓለፍና ግን እስከታ መራሒት ናይ ዴንማርክ ዝበለቶ ስምዑ with the meetings and pre-meetings and briefings about the meetings. And meanwhile, Russia continues its brutal attacks. It must be clear to everyone now, Russia will not stop until they are forced to do so. And they are a threat, not only to Ukraine, but to all of us. Today, we have one major task ahead of us. We have to make our common Europe so strong that the war against us becomes unthinkable. And we have to do it now. تبل دلا ኣብዚ ዋን እዚ ተረዲእና ዘሎ ኩልና ራሻ ናይ ዩክሬን ፀላኢ ጥራይ ዘይኮነስ ንኩልና እውን ስቃት ከም ዝኾነ ትርኢና ኣለና ስለዚ ቀንዲ ዕላማና ኣብዚ ዋዕላ እዚ ንኤውሮጳ ኣዝያ ሓያል ጌርና ምስ ኤውሮጳ ዝግበር ኩናት ክሕሰብ ከም ዘይክእል ራሻ ክትሓስቦ ከም ዘይትኽእል ክንገብራ ክንክእል ኣለና ጉድላክ ወዳቲ ዝበሃል ከምዚ 3 ዓመትን ፈረቓን ተዋጊእኻ ኩሉ ዝካለካ ኣብ መኻዚኖኻ ዝነበረ ኣፅዋር ምስ ወዳኻ ኣብ ባንክኻ ዝነበረ ገንዘብ ኩሉ ንህዝብኻን ቁጠባኻ ንዕኒኻ ንዩክሬን ሂብካ ምስ ፈሸልካ ሕጂ ክትገብሮ ትኽእል ፈተና እስናገነ ወርክ ኦር እስናገነ ፍላይ ይብሉ ብርግፅ ራሻ ኣብ ፓርክ ክትዘውር ፀኒሓ ወይ ኢንጆይ ትገብር ነይራ ንብል የለና ራሻ ንባዕላ እውን ተዳኺማ ኣላ እያ ብሓፈሻ ሓደ ለባም ምሁር እንታይ ኢሉ መስለኩም ናይ ራሻን ዩክሬንን ኩናት ክጅምር ከሎ ብርግፅ እሱ ናይ ኣሜሪካን ናይ ራሻን ኩናት እዩ ክብል ከሎ ናይ ኤውሮጳን ኣሜሪካን አንጻር ራሻ ዝገብርዎ ዘሎ ኩናት እዩ ንኣፍሪቃውያን ኢኻ ዝመርሕ ነይሩ እንታይ ክትገብሩ ይሕሸኩም ኣብዚ ምስ በልዎ
ክልተ ቡሊ ዝገብሩ ኻን ዝድንድኑ ኻን ዝጨፍጭፉ ኻን ዝነበሩ ክበኣሱ እንተሪኢኻ እንታይ ክትገብር ዘለካ ሪኢኻ ከም ዘይረኣኻ ክትከይድ ኣለካ ኢሉ ሕማቕ ምኽሪ ኮይኑ ክስማዓኩም ይኽእል but that's exactly what you should do ኢሉና እዚ ኩናት እዚ ንዓታቶም ከዳኽሞም እዩ ቀዳማይ ኩናት ዓለም ንኤውሮጳ እንታይ ገይርዎም ድከቶም በሊዖም ዝተዳኸሙ መን ሓያል ኮይኑ ወፅዩ ኣሜሪካ ምክንያቱ ኣብ ንእሽተይ ግዜ እዮም ተሳቲፎም ካልኣይ ኩናት ዓለም ድማ ንኤውሮጳ ጠቕላላ ናብ ድኽነት ስለ ዝመለሶም ኣሜሪካ ጎብለል ኮይና ወፅያ ኣብ ኤውሮጳ ድማ ስዊዘርላንድ ዝበሃል ኣነ ዝቕመጠሉ ሃገር ካልኣይ ኩናት ዓለም ኤውሮጳ ንሓትሕቶም ክጭፍጨፉ ከለዉ ንሳቶም ንብረት ናቶም ኢንዱስትሪ ናቶም ሃኒፆም ናብቲ መግቢ ዝሰኣነ ህዝቢ እናሸጡ እቲ ቀንዲ ምንጪ ሃብቲ ናቶም ብስርቂ ጥራይ ዘይኮነ ዋላ ብርትዓዊ ምክንያቱ ኣይንዋጋእን ኢና ኢሎም ተሕተሪፎም ናቶም ብልሕን ናቶም ፖለቲካዊ ኣካይዳ እንዳይ እምበር ምዝመዛ ኣይኮነን ስለዚ ካልኣይ ኩናት ዓለም ስለ ዘይተሳተፉ ኣብ ቅጥቦም ዓብ ለውጢ ምፅእ ኢሎም እዩ ዝበሃል ሕጂ እውን ሳልሳይ ኩናት ዓለም ዲካሃል ክበሃል ከሎ እቲ ኣብ ስዊስ ዘሎ ፖለቲካ ከምኡ ዝብል ዘሎ መጀመርያ ካብ ታሪክ ንምሃር ተኮይና ኩናት ክጅምር ከሎ ሸረፍና ክንሕዝ ኣለና ይብሉ ግን ናይ ሎሚ ኤሊት ግን ኮምፕሊት ለሓንጎሎም ዝዞረ ስለ ዝኾነ ኣብቲ ኩናት ኢዶም ንክእትዉ ዝኾንዎ ዘሎ ዝመጣጠርዎ ዘሎ ካልእ ኣርእስቲ እዩ በዚ ኮይኑ በቲ እንታይ እዮም ኤውሮጳ ዝገብሩ ዘለዉ ንኩናት መሊሶም ክዳለዉ ከም ዘለዉ እዮም ዝነግሩ ዘለዉ they could have 3 ዓመትን ፈረቓን ተዋጊእና ኣለና ሕጂ ናብ ሰላም ገፅና ንኸይድ ተስፋ ትርጉም የብሉ እቲ ኩናት ክብሉ ዝግብኦም መሊስና ናብ ኩናት ገፅና ንኸይድ እያ ትብል ዘላ ቀደም እንታይ ንብል ነርና እስከ ትዝክርዎ እንተኮይንኩም ቁፅሪ ሓደ ከምኡ ዝብል ዝነበርኩ ኣነ ካብ ጌጋይ ምናልባት ክመሃረሉ ዘለኒ እዩ ደቂ ኣንስትዮ ኣብ ላዕሊ እንተዘይበንሲ ኩናት ዝበሃል ክህሉ ይኮነን ሰላም ይክህሉ ኣብ ዓለም ኢለ ዛረብ ነይረ ክሳዕ ክንደይ ጌጋ ከም ዝነበረኒ ምክንያቱ ናይ ኤውሮጳ ሕብረት መራሒ ዘላ ዝሓለፈ 5 ዓመት ሕጂ ድማ ዝመፅእ 5 ዓመት ኡርሱላ ቨንደርላይን ጓል ኣንስተይቲ እያ ናይቲ ሰንትራል ባንክ ናይ ኤውሮጳ ዘላ ሓላፊት ጓል ኣንስተይቲ እያ ናይ ኤውሮጳ ናይ ዲፕሎማሲ ሓላፊት ዘላ ጓል ኣንስተይቲ እያ ናይ ዴንማርክ ሓላፊት ዘላ ጓል ኣንስተይቲ እያ ብሙሉአን ድማ ኣርባዕተን እየን ገለ ድብለኩም ዘሎ ነቲ ኩናት ቀዳሞ ተሰለፍትና ትሰነ ሶ ላይክ ምናልባት ጓል ኣንስተይቲ ኮይና ኩናት ዘይትደሊ እንተረኣና ጆርጅ ሜሎኒ ካብኡ ናብኡ እየ ዝብል እምበርሳ እውን ዳርጋ ነቶም የማናይ ክንፊ ኩናት ኣይንደልና ኢሎም ዘምፅዋ ንዖም ጠሊባ ምስ ኤውሮጳ ሕብረት ሕግብግብ ትብል እያ እዮም ዝብልዋ ግን ካብኡ ናብኡ ደቂ ኣንስትዮ ኩናት ኣይደልያነን ኢለ ይሓስብ ነይራ ናብ ርእሰይ ኣብቲ ፖለቲካ ስልጣን ክመፅእ ከለዋ ግን ካብቶም ደቂ ተባዕትዮ ዝገደዳ ምስ ኮና እዮም ዘምፅዎን ኢላነ ምክንያቱ ባህር ናይ ደቂ ጓል ኣንስተይቲ ግርጭትን ባእስን ብኩናት ገለ ትደልያ ኢልካ ክትሓስብ ኣይትኽእልና ርህርህቲ እያ ጓል ኣንስተይቲ ከም ናይ ኣደ መንፈስ ዘለዋ ብፍላይ እንድሕር ኮይናሲ ዝያደ ርህርሃ ክህልዋ ኢኻ ትፅበ ግን ኣብዚ ፖለቲካ ንሪአን ዘለና ኣብ ቅድሚት መፅአን ንዑታት ዘንፀባርቃ ብዙሕ ኣይረኣና ክሳብ ሕጂ ማለት እዩ Ladies and gentlemen, dear friends and colleagues, it's a great pleasure to welcome you here in Copenhagen. As you all know, this very forum was founded as a response by you, Emmanuel, to Russia's full-scale invasion in 2022, created to unite all of us. ብሓፈሻ ኩናት ናይ ዩክሬን ኤውሮጳ ደኺሞም ክገጥፍዎ እዮም ኢልና ንሓስቦ ዝነበርና unfortunately it's not going to be like that. Against drones, what would that look like? Can you tell us? Yeah, this is what they're trying to work out at the moment. The European Commission has put forward a proposal for a number of different security issues. One thing we know that the leaders have been discussing is to have more regular EU defence ministerial meetings. That sounds a bit boring, and probably to a lot of people it is, but what it means is that they're going to talk more in the European Union about defence and consistently. One of the other things that they are looking into is the suggestion of a drone wall. This was put forward by the European Commission, put forward ሓፈሻ ናይ ድሮን ሓይሊ ናይ ኤውሮጳዊ ሕብረት ደረጃ ከቆሙ እዮም ዝሓስቡ ዘለዉ ዝበሃል ግን እቲ ኤውሮጳዊ ሕብረት ስልጣን እንድሕር ሂብካዮ መሊስካ ቢሮክራሲ ምውሳኽ እምበር ብዙሕ ስራሕ ኣባይታ ዝመፅእ የለን እዮም ዝብሉ ምናልባት ሕጂ እዚ ከምዚ ኢሉ እናሃለወ ኣሜሪካ እንታይ ትብላላ ምርኣይ ድማ ኣገዳሲ እዩ This is a moment of urgency, mounting urgency. Enemies gather, threats grow. There is no time for games. We must be prepared. If we're going to prevent and avoid war, we must prepare now. Secretary of War Pete Hegseth calling for ከም ትሪእዎ ዘለኹም ሚኒስትሪ ምክልኻል ናይ ኣሜሪካ ዘሎ ድበለዩ ዝለዓለ ምድላው ድልውነት ናይ ሰራዊት ክህሉ ከም ዘለዎ ስለዚ ንዝኾነ ይኹን ኩነታት ኣብ ዝለዓለ ተጠንቀቕ ክፀንሕ ከም ዘለዎ ጀነራላት ናቱ ዘፍጠጠጥ ኢልካ ትስዕሮ ኩናት የለን ናበለይ ኣበርቲዑ ዝተዛረቦም ደቂ ኣንስትዮ ይኹን ደቂ ተባዕትዮ ወታደራት ክኾና እንተኮይነን ድማ ፊትነስ ናተን ኣብቲ ዝለዓለ ደረጃ ምስ ኮነ ጥራይ ክኸውን ዘለዎ ክብል ከሎ ምናልባት እቲ ንሕና ብዙሕ ግዜ ንሽፍኖ ዘለና ሕጂ እውን ካልእ ኩናት ይፅበዮም ስለ ዘሎ እዩ
Venezuela's National Assembly yesterday approved a cooperation treaty with Russia as tensions with the United States continue to escalate. The agreement voted on by the government coalition-controlled assembly is designed to strengthen relations in energy, defense, technology, and the economy, according to the Venezuelan news agency. However, the treaty, officially called the law approving a treaty of strategic association and cooperation. بايتو ናይ ቬنزويላ ድማ እንታይ መሪፁ ዝበሃል ዘሎ ባይቶ ናይ ቬንزويላ ምስ ራሻ ዓብ ምትሕብባር ንክገብር እቲ ባይቶ ኣፅዲቕዎ ኣሎ ስለዚ ምናልባት ዘይተርፍ መጥቃዕቲ ካብ ኣሜሪካ ይፅበዮም ስለ ዘሎ ምስ ራሻ ጥቡቕ ዝምድና ጌርካ I don't know ራሻ ክንምንታይ ከትሕኖ ይኽእል ፑቲን ኣብዚ ኩነታት እዚ I don't think ከም ድሌት ክሕግዞ ይደሊ ኸውን ፑቲን ግን እቲ ዓቕሚ ኣሎ ድዩ ኣብዚ እዋን እዚ እዚ ኩሉ ርሕቀት ከይዱ ንቬንزويላ ኒኮላ ማዱሮ ንከትሕኖ ወይ ነቲ ሃገር ንከትሕና ሸውሃት ክህልዎ ይኽእል ድዩ ናተይ መልሲ I don't think so እቲ ፅቡቕ እቲ ማኒቨር እቲ ኣካይዳ እቲ ተበግሶታት ደሓን ዝኾነ ተርእዮ ዘለዎ ወይ ተስፋ ዝህብ ክኸውን ይኽእል እዩ but at the end of the day እቲ ዘሎ ኩነታት እቲ ኣሜሪካ ትገብሮ ዘላ ፈተነ ንዓታቶም ንምጥቃዕ ትገብሮ ዘላ ልዑል ምድላዋት ብድሮናትን ብቴክኖሎጂን ብካልን እሞኻ ኣብ ድርኩኺ ገዛኣ ስለ ዝኾነ it's very very hard ፑቲን ኣብዚ ሕጂ ድሕሪ 3 ዓመት ኣብ ኩናት ፀኒሑ መፅኡ ንከትሕኖ ዘሎ ተኽእሎ ከቢድ እዩ ዶናልድ ትራምፕ እንታይ ይብላ ኣሎ ንስማዕ እዩ We'll see what happens with Venezuela. Venezuela's been very dangerous with drugs and with other things. We had a lot of drugs coming in through water. We call water drugs, just a simple term. We don't have any boats on the water. There are no boats. There are no fishing boats. There are no anything. So we hit a number of boats. You probably saw that. And since we did that, we have absolutely no drugs coming into our country via water because it was lethal. ከም ትሪእዎ ዘለኹም ዶናልድ ትራምፕ I think ንኽትኣምኖ ኣሸጋሪ ዝኾነ ምኽንያት እዩ ዘቕርብ ዘሎ እዚ ከዓ ካብቲ ሃገር ዝብገስ ዘሎ ሓሺሽ ይኹን ካልእ ንዑ ንምቁፅፃር ኢና ሃገር ንወርር ዘለና እዩ ዝብል ኣሚን ሓሺሽ ኣብ ዓድኻ ይመፅእ እንተሎ ዶብካ ተዓፁ እምበር ሃገር ኣይኮንካን ትወርር ኣሚን this is a very serious thing you know ኣሜሪካ ናይ ዓለምና ዝሓየለ ወታደራዊ ዓቕሚ ኣለኒ ትብል ተኮይንካ ዶብካ ዓፂኻ ኣብ ዶብካ ሓሊኻ ጠጠው ከተብለለካ እምበር ሓሺሽ ይሰዱላ ያለው ካብ ሙሉእ ላቲን ኣሜሪካ ዝመፅእ ዘሎ ካብ ቬንزويላ ይቀንዲ ዝመፅእ ዘሎ ኢልካ ስርዓት ንኽትቅይር ሃገር ክትወርር ክትከይድ ከለኻ ካብዚ ዝኸፍእ ነገር ኣይሰማዕናን መብዛሕትኡ እቲ ሓሺሽ ዝብሎ ዘሎ ካብ ሜክሲኮን ካብ ከባቢኦም እዩ ድመፅእ ግን ንቬንزويላ ምክንያት ስለተሳነ ምክንያት ክትረክብ ክትክእል ኣለካ እቲ ምክንያት ድማ ዋላ ስቱፒድ ምክንያት ተኮይኑ ብሚድያ ደጋጊምካ ኮበረ እዝኒ ናይ ሰብ ኣፅሚምካ ከም ሓቂ ጌርካ ከም ዝእመን ትገብሮ እቲ ሚድያ ድማ ኣብዚ ተራናቱ ነቲ መንግስቲ ዝብሎ ዋላ ዓሻ ዝመስል ፕሮፓጋንዳ ቤላ ገይሩ ነፊሑ ክትኣምኖ ከም ትኽእል ገይሩ እዩ ዘቕርበልካ and Venezuela is really in a very critical situation እዚ ጉዳይ እዚ ናይ ግዜ ሕቶ እምበር ናብ ኩናት ክኸይድ ዝኽእል ምዃኑ እዩ ዝንገር ዘሎ ናይ ብሓቂ ትሓዝን ከምዚ ዓይነት ሓንቲ ሃገር ሕማቕ ድዩ ፅቡቕ መራሒናታ ብዝመስላ ብልውላዊ መንገዲ ናታ ክትከይድ ዝግባእ ክነሳእ ባዕሎም ኢዶም እትዮም ነቲ ስርዓት ክፍንቅልዎ ይሓስቡ ኣለዉ እዚ ሕጂ ድሓን ናብቶም ንኣሽቱ ሃገራት ክኾን ከሎ ናብተን ዓበይቲ ሃገራት ከንታይ ይግበር ኣሎ እስኪ ኣብዚኣ ስምዑ እቲ ምክልኻል ዝበሃል ዘሎ ናይ ኣሜሪካ እንታይ ፀገም ስለ ዘሎ ወይ ክንዲዚ ዘረባ ክንዲዚ ፍሪ ዝፈጥረሎም ዘሎ ዘረባ እስከ ስምዕዋ against the defense authorization bill. Congresswoman, my question is, if you had your way, what would America do with that $882 billion? Yeah, I mean, we're now spending nearly $1 trillion. We could use $22 billion of that money to end homelessness. We could use, $20 billion to feed children in our schools and get rid of, have free school breakfast and lunch. Right. Now I hear all this, but those 750 military bases overseas aren't going to pay for themselves. እዚኣ ትሪእዋ ዘለኹም ናይ ኣሜሪካ ናይ ስቴት ኦፍ ሚኒሶታ ኮንግረስ ውማን እያ ኣሕላም ገለ ሽማ ሽማ ኤግዛክትሊ ኣይፈልጣኒ እቲ ናይ ሪፐብሊካን ቤዝ ኣመና ዘሰይጥና መራሒት እያ ሕሉፍ ሓሊፍዎ ዶናልድ ትራምፕ ንሶማልያ ንፕሬዚደንት ናይ ሶማልያ ሲ ንሃገርካ መለሳ ኢሉ ፃውዒት ገይሩሉ ነይሩ እዩ ዝበሃል ብሓፈሻ እንታይ ትብል ኣላ ኣብቲ ሚኒስትር ምክልኻል ናይ ኣሜሪካ ዝወፅእ ዘሎ ባጀት ናይ ልዕሊ 800 ቢልዮን ዝኸውን ሲ ጠጠው ከተብልዮ ንጥፊኣ ሓሳብ ኣበጊስኪ ነርኪ ከም ገለ ኢሉ እቲ ሓሳብ ክንደ ዝሰልጠክሲ እንታይ ምተገበረ ካብቲ ገንዘብስ እንታይ ምተጠቀምና ትብሊ ምስ በላ ኣብ ኣሜሪካ ከባቢ ፍርቂ ሚልዮን ወይ እውን ልዕልዩ ዝኸውን ኣብ ደገ ዝነብር ሰብ ኣሎ 22 ቢልዮን ዶላር ካብኡ ተወሲድና
ኣብ ኣሜሪካ ግዳም ዝሓድር ሰብኣይ መሃለዎን ኢሎም እዚ እሳት ብለ ደላ ይኮነት በብዙሕ መጽናዕቲ ዝተበጽሐ only 22 billion ነቲ ኩሉ ሆምለስነስ ኣብ ደገ ተጓሒፉ ዘሎ ህዝቢ ናይ ኣሜሪካ ኣብ ገዛ ከም ዝነብር ጽቡቕ ህይወት ከም ዘለዎ መገበርና ነርና ኢላ ስለምንታይ ዘይገብርዎ because they don't care 20 ቢልዮን ጥራይ ካብ ወሲድና ኩሉ እቲ ናይ ድኽነት ብፍላይ ቤት ትምህርታት ዘይጥዑይ መግቢ ዝበልዑ ዘለዉ ህፃናት ኣብ ስድራ ቤታቶም ድኽነት ዘለዎም ጥዑይ መግቢ ዘይረኽቡ ጥዑይ መግቢ ከም ዝረኽቡ መገበርና መጥዕና ናይቲ ህዝቢ ነፍሲ ወከፍ ህፃን ጥዑይ መግቢ በሊዑ ጥዑይ ህይወት ከም ዘለዎ መገበርና ነዚ እውን ኣይገብርዎን እዮም ስለምንታይ ስለዘየገድሶም ነዚያ ኮንግረስ ውማን ዶናልድ ትራምፕ ኣመናይ ድስኣላ ከም ሰይጣን ይዝርያ ኣብ ገለ ክፋል እንታይ ገይሩ ነይሩ እታ ቪድዮ እንተረኺበ ሸር ክገብረልኩም it's very very funny and interesting ኣብ ኣሜሪካ ዘሎ ፖለቲካ እንታይ ከም ዝመስል ኣብቲ ውሽጣዊ ኣካይዳ ናቶም እንተሪኢኻ ጥራይኻ ክትፈልጦም ትኽእል because at the end of the day how they treat one another ንሓትሕዶም ብኸመይ ይረኣዩ ንሱ ይትቐንዲ መርኣያ ክኾነና ዝኽእል ንሕና He has said that just within the last few days, I don't know if you saw news about you being, quote, taken back to Somalia. And I know, look, that is go back to Africa. Yeah, I think. Yeah. That kind of racism. Heard that, yeah. Of course I've heard that. Yeah. Have you seen that moment? That where he said that? He said, I spoke to the head of Somalia. Yes. Well, the irony of him saying he spoke to the head of Somalia when he continuously said Somalia does not have a leader is kind of actually hilarious. And then if anybody knows the head of Somalia, they know... كابزا تريوا ዘለኹም ነዚያ ፖለቲከኛ እንታይ ገይርዋ ነይሩ ንሶማልያ ኪዲ እንታይ ክትገብር መፂ ክብዛ ዓድና ኮይን ከይሉ ኩሉ ግዜ ብኸምዮም ከዳኹምዋ ዝፍትኑ ህዝቢ ኣሜሪካ ዝመረፃ ሰብያ እጂ ነዚያ ሰብ እዚያ ንሶማልያ መለሶ ኢሉሲ ነቲ ፕሬዚደንት ናይ ሶማልያ ደው ኢላ ሓቲተዮ ኣይደልያኒ ኢሉኒ ኢሉ ፅሒፉ ነይሩ ዶናልድ ትራምፕ እየ ዝብለኩም ዘለኹ ንሳ ድማ ቨሪ ኩል እያ ምክንያቱ እዚ ዓይነት ፀርፍን ገለን ዝለመደቶ ስለ ዝኾነት እንታይ እያ ትብል ዘላ መንግስቲ ናይ ሶማልያ እንታይ ኢሉ ይቅበለና ንኣሜሪካዊት እኮ ንኣሜሪካዊት እንታይ ኢሉ ይቅበለኒ እቲ ፕሬዚደንት ናይ ሶማልያ ካ ስለ ዝፈልጦ ከምኡ ኢሉ ይምልሰሉን እዩ ሓሳቡ ስለ ዝኾነ እዩ እናበለት ስለዚ እቲ ዘረባ ናታ ስለምንታይ ከምኡ ዝብላ ኦፍኮርስ ኣብቲ ጉዳይ ናይ ኤርትራ ኣነ ይፈትዋን እየ ኣብቲ ናይ ጉዳይ ናይ ኤርትራ ብስቲ መንግስቲ ኣብቲ ብፍላይ ዲሞክራት ስለ ዝኾነ ፀረ ኤርትራ ኣብ ፀረ ኤርትራ ዝግበር ድምፅታት ምስኦም ዝነበረት እያ ብሓፈሻ ግን ከም ፐርሰን ገይሩ ኣታክ ክገብርዋ ከለዉ የሕዝነካ እዩ It is what it is. Is not patriotic. They're years behind us. Is it 2 years, 3 years? Come on, they're nanoseconds behind. Collapsed to zero by May. At the same time, NVIDIA CEO Jensen Huang says that China is just nanoseconds behind America in chip innovation. Yet Washington's answer? Expand the export entity blacklist, which, by the way, will affect more than just Chinese companies alone. But importantly, if China is nanoseconds behind, is America really still leading? So why is the strategy backfiring, and how does it reshape the trade talks? Last time the US did this, China... ብዛዕባ ቺፕ ወር ዝበሃል ሰሚዕኩም ኣለኹም እዚ ናይ ረቂቕ ናይ ቴክኖሎጂ ውድድር ስለ ዝኾነ ናይታ ቴክኖሎጂ ናይ ቺፕስ ቀዳመይቲ ካምፓኒ ዝኾነት ናይ ኤንቪዲያ ሲኢኦ ጀንሰን ዋንግ ዝበሃል እንታይ ኢልዎም ኣሎ ቻይና ሲ ናይ 4 ዓመት 5 ዓመት ድሕሬና ረሒቓ ኣላ ኢሎም እዮም ዝዛረቡ እዚ ግን ሓሶት እዩ ንሳ ናኖ ሰከንድስ እያ ቢሃ ድሕሬና ዘላ ብምባል ቻይና ለጊባትና ዘላ እያ ስለዚ እዚ ኤክስፖርት ሬስትሪክሽንስ ዝበሃል ዘሎ እንታይ ማለት እዩ እቲ እገዳ ናይ ቺፕስ ጌራቶ ዘላ ንቻይና መሊስ እዩ ቀልጢፎም ፈጠራውነት ገይሮም ከም ዝሓልፉና ዝገብሮም ዘሎ እምበር ንሕና እንተንህቦም ነርና ኣብ ፈጠራውነት ብዙሕ ኢንቨስት ኣይምገበሩን ስለዚ ነዚ ዝግበር ዘሎ እገዳ ናይ ቻይና ጠጠው ኣብልዎ ምንታን ተበላሒቶም ከይቅድሙና ካብ ዝብል ኩነታት ዝወፅእ ዘሎ እዩ ሓደ ካብቶም ዓበይቲ ናይ ኣሜሪካ ክኢላታት እዩ ዝነግሮም ዘሎ ካብዚ ንላዕሊ ጉዳይ ናይ ቺፕስ ክነግሮም ዝኽእል ሰብ የለን በረዲ ኤንድ ኦፍ ዘ ዴይ ኢትስ አ ቾይስ ኣሜሪካ ክትገብሮ ዘለዋ ኣብዚ ጉዳይ እዚ ድማ እቲ ቴክኖሎጂ ከምኡ ድማ ኣብዚ ቺፕስ እቲ ቅልጣፈ ናይቲ ኩነታት ካብ ግዜ ናብ ግዜ እናቐልጠፈ እዩ ዝኸይድ ዘሎ ማለት እዩ ምናልባት ለንቀነ እንድሕር ተኸታቲልኩም ሓደ ኣገዳሲ ምዕባለ ኣብ ዓለም ተራእዩሉ ረይወስ ከዚ Check this out. You are looking at actress Tilly Norwood. Only here's the thing. She's not really an actress because she's not really a person. She is a product, 100% AI generated. Now she's caught the attention of Hollywood talent agencies and real life stars are raising alarms. Jolene Kent joins us from Los Angeles with more. Jolene, what's going on? Good morning, Nate. Look, this is the talk of the town here in Los Angeles. Tilly Norwood was created by Aline Vanderbilt, and an actor who founded... እዚያ ትሪእዋ ዘለኹም ኣክተር ጓል ኣንስተይቲ ኣክተር ናይ ሆሊውድ ማለት እዩ ናይ ብሓቂ ኩሉ ዓይነት ስምዒታት ናይ ፊልም ክትሰርሕ ትኽእል እያ እቲ ዘገርም ሰብ ኣይኮነትን እንታይ ደኣ ኤአይ ዝመሃዛ ሆሊውድ ኢዝ ኢን ዲፕ ትራብል ቴክኖሎጂ ኣርቲፊሻል ኢንተሊጀንስ ናበይ ገፁ ይኸይድ ኣሎ
حدا قالنا خوني متصالو سب كاب سرحو كسغوغ بزح سب سرحو كخسر كم زغلي زبال زلو ماني خد سرح زخسر نيقول بس سرح سرح زلو نحكمنا سرح سرح زلو نو من دات ابو في سرح زلو باشلر ديجري ببيزنس نبرو باي تي زنبرو اي تي نعبنت زبالت زبال نير نات اني مور زبالت بروجرامر سلومت سوفت وير ناخوني زمص زلو ناي جروك بروجرامين از ابز قربا غزي قال كابتم زبالت بروجرامرز مسك ودادر زخل عين درجه كوني اب ماتس اب حقي استمهار قدم ست زبالت اسرح يدلو يدبال لومي حقي ارتفيشال انتليجنس زبالت اي جس احنا حق صقمت لكم كيزناتكم اب تشات جي بي تي تصحفوا قدم ناي 500 ناي 600 كفيل كخترح بزي تغل مغري كفا بيليز نغركا حجد ما بهوليوود متيو نتون تواساتي جست اب كاميرا مسي خاب مزراب مليونات زخفلا زنبرا تماتن بملكع كابن تصبق اكايدا كابن تصبق زربا دما زبلص كزارب زخل سمعيتات بزي غله ترينين زيدليو دمو زيدليو ارتفيشال انتليجنس متيلو تواساتنا هوليوود دقنستيو دما اويا جميرنا لون دك تبعتيو زغدده يكون ግን بدقنستيو سلاز جمر وي ولا تصبقون تاريخايم كابزن لاعل صبق تغبروا مخالو ግን امنا كيتفزكا بزبل زربات زمص زلي اتس كريزي زلنا مدرخ تكنولوجي كسع كندي يبغزكس كم زلون نهي ودك سبات كسع كندي كربشم كم زغلن اي دونت نو انت كنسرحنا دحر 5 عمت كلنا نفلطنا ولا نزناتنا ميدياون اي كوز دو مخانن جورجيا دمسل اي كفطر خل خوني I don't know it's gonna happen it's gonna capture reaction is nighten تواسات تنسمع Norwood, 100% AI generated. She's the brainchild of Dutch comedian Aline van der Velden, who founded the AI-centered production company Particle 6, where Tilly Norwood was born. Actors responded to reports that agencies were interested in signing the AI. كم تريهم زلهم كلهم جيمي كينجز بال نو يبلا على بتي بتفلالي قالوا تاو صحف قبر ملسي واو نو ثانكس بزحات سبات سنبيدهم كم زلون يمرروا كم زلون يزنقر زلو because زي هيوت نايدك سبات زرق نقرنا نردلنا gross بحق حماق زبل زلو تواساتي بفلا زلنا اشو زلو اب قدامي درجة ناي كارير ناتن كابن زبرت عاسل زمتا زلو it's gonna be really dangerous نبزحات سبات تي اي دبال دما بناتنا سراح لناتنا سراح كابو تماهيريو كم زعينه زغبر زلو بفصم سب قبله يبلون كن واغو دما لنا بمبال قبر ملسي يبلو تما celebrity of course this is going to be a very difficult situation انالكا كمان ادماتات تجميرلو مغنياتو قدامو سرحم زخسر زلو هوليوود مخاني زنقر زلو اب قلي بدمصي اب قلي بقله اب كاله بقى بزو شغري ياغاتي مزلو this is going to be the next phase in life بزي اب artificial intelligence كونكلو بخالق قمطال اسرائيل كنتات كانري of Israel goes on television to openly meddle in internal American politics, taking sides, attacking people, Americans, because they're not fully on board with sending billions more to a country of 9 million people. He talked about the woke right, and he said, I call it the woke Reich. That's a brilliant story. تريولهم زي أبوليتيكا وشتا أبوليتيكا ناتنا يزاربالو بمبال تاكو كارلسن بيلا جيرو كارمو جميرو لنتي نا إسرائيل برايم مينستر مغنياتو يماننت أقامنا بلا وشتا أمريكا أتيو أبوليتيكا وشتا أمريكا أتيو اتس أقام زبهال نازين أخررتنيهم بمبال كتس أوتلهم يفتن كمزلون اتس بدما نقيحلو كسا كندي أنت أرتنسي خمزلو إسرائيل أب ميديا big problem getting sucked into war with Iran, which does not serve American interests. That person is not simply mistaken. We're allowed to say Israel controls the media now. Okay, I think that's just like on camera now. There will be no dispute about this. The fact that you have a foreign leader, it's incredible. You have a foreign leader who is sitting up there saying that he wants his agents, he needs the deal to go through, which by the way, let's call out Donald Trump right now. Okay, all of the acting. We don't want China. We don't want China to own TikTok, and I'm worried about your data. No, you wanted to hand it over to your Zionist friends. Okay, it was all a mirage. كانديس دما كل ماسكوت يعني دونالد ترامب مقابر انا اسرائيلي خسوري تيك توك تشاينا سلازو حزوو حساباتنا تشاينا وزدولو غلغله يلكات حسوا زنبركا كاب تشاينا منتل كان اسرائيل كتبو مو بوغيرو مسب كدنكرو ميديا تزغبرو زلو غفعي نابتو منسيات نخيوت خغبرو تسعرو زنبركا امبر نربح امريكا خمزي كونه تغطيم كالخا بامبولاي خا تبلولا ناي بحق زغرم بوليتيكاينا نرزلنا امريكا تماغا زبال كميلو امن حدك بالا جميرو خمزلو Bitcoin companies anywhere in the world
And clearly, there's no doubt in my mind, cryptocurrency is going to replace traditional finance, TradFi, you know, and it's happening so fast. I mean, cryptocurrency is literally outpacing, you know, the growth of the internet, you know, in the ወድነ ዶናልድ ትራምፕ እዩ ቁጠባኻ ክትዕሪ ተደሊኻ እንዳ ዶናልድ ትራምፕ እንታይ ጽሕፍሎ ድራማ ይገብርሎ ዘይኮነ እንታይ ይገብርሎ ሪኻ ናቶም ዝመስል ስጉምቲ ውሰድ ኣብ ክሪፕቶ ሄቪሊ ኢንቨስትድ ኮይኖም ኣለዉ እዚ ንሱ ደቁ መዓልታዊ ናይ ክሪፕቶ ካምፓኒ ክገዙ ቢትኮይን ክገዙ ይውዕሉ ኣለዉ ኣቦም ካብ ዋይት ሃውስ ኮይኑ ሕጊ ናይ ክሪፕቶ ጥራይ ክዕሪ ይውዕል ኣሎ መዓልታዊ ሓድሽ ሕጊ ምስትኽኻል ብኤግዜክቲቭ ፓወር ብካልእ እናገበረ ይሰርሕ ኣሎ ውፅኢት ናቱ ድማ ክሪፕቶ ይኹን ስታክ ማርኬት all time high ንላዕሊ ጥራዩ ሬከርድ ዝሰብር ዘሎ ነዚ ኩሉ ሓንቲ ዘይትገብሩ ዘለኹም I'm really sorry for you እቶም ትገብሩ ዘለኹም ግን congratulations እናበልኩ ናብቲ ናትና ክንሰግር ደህንነት ምንጮች የኤርትራ ወታደሮች በኢትዮጵያ ሰርገው በመግባት የፈጸሙትን ጥቃትና መከላከያ የወሰደባቸውን ከባድ እርምጃ የተመለከተም ዝርዝር መረጃ አውጥተዋል። ህወሓት የሻዕቢያ ሰራዊትን ወይም ወታደሮችን በትግራይ በኩል አስገብቶም ራያ አካባቢም እንዳስቀመጠ የሚጠቅሰው መረጃው ልዩ ልዩ የጦር መሳሪያዎችን በሌሊት በማጓጓዝ ሲያከማች መቆየቱን የደህንነት ምንጮቹ ተናግረዋል። ከህወሓት በኩል አንድ ክፍለ ጦር የሻዕቢያ ወታደሮችና አዋጊ ጋር በመጣመር ተቀናጅተው ለጦርነት ሲዘጋጁ መሰንበታቸውንም ይሄኛው መረጃ ጠቅሷል። ከም ትሪእዎ ዘለኹም ካብ ምሕር ዝተዳህለ ፋኖ ይኹን ሰራዊት ናይ ኢትዮጵያ እንታይ ክብል ጀሚሩ ኣሎ ፋኖ ደኪሩ ምስ ገደፎም ሻዕብያ ኣቲና ኣሎ ሰራዊቱ ብሕቡእ ኣብ ትግራይ ኣብ ኢትዮጵያ ኢትዩ ከም ዘሎ ብህወሓት ድማ ይተሓበሩ ከም ዘሎ ዝብል ፕሮፓጋንዳ ብኩሉ መንገዲ እዮም ተፈንዮሞ ዘለዉ ኢትስ ክሬዚ ሻዕብያ ኣብ ርእሶም ገዛ ክራይ ከይከፈለ ዝነብር እዩ ቀፅሉ ጉዲና ክንሰምዕ ኣብዚ ስምዑ ፋኖ መካከል ጥምረት አለ ግንባር አለ አብረው እየሰሩ ነው ያሉት ፋኖ አስረስ የቀድሞ የጎጃም አማራ ፋኖ ቃል አቀባይና ምክትል ከህወሓትና ሻዕቢያ ጋር ተጣምረን ብንዋጋ ደስተኛ ነን ዝግጁም ነን ያለው ምንም ይሄ ማሽሞንሞን ማስመሰል ምናምንም የለውም ኢፍ በት ኮንዲሽንስ ምናምንም የለውም ቅድመ ሁኔታ እንዲህ ቢሆን ምናምን በቃ ደስተኛ ነን አብረን እንሰራለን የሚል ነው እና ቲዲኤፍ እና ፋኖ so እንታይ ዳ ክትገብሩ ኢኹም ዳ ወደ ደቀይ ዋይና ኣሕዋተይ ዝረኸብኩሞ ሓይሊ ከም ዘለካ ዓመት ምሉእ ፈኪርካሲ ፋኖ ከምዚ ገይሩ ምስ ደከረካ ሎሚ ኣብ ኣውያትን ርድኡንን ክትወድቕ እንድሕር ኮንካ ናይ ብሓቂ ዘገርም እዩ እምበር ኣብዪ ኣሕመድ እንታይ ገበረ እዚ ኩሉ ምስ ወረዶ ናበይ ገፁ እዩ ክጎይ እንታይ እዩ ክግበር ንዝብል ድማ ኣብዚ ስምዕዎም ኣቤት ፈኸራ ናይ እዚኣቶም ሓድሽ ፕላን አንቂድና ኣለና እዩ ዝበሃል ዘሎ እንታይ ዳ ክገብሩ እዮም ስምዑ አብይ አህመድ አስተዳደር ለጦር መሳሪያ ግዢው ወደ ምስራቅ አውሮፓ ማቅናቱ ተገለጸም። የአየር ኃይል አዛዡ ይልማ በርዳሳ ወደ ቤላሩስ መጓዛቸው ታውቋል። አገዛዙ በሀገር ውስጥ ለሚያደርገው የእርስ በርስ ጦርነት የሀገሪቱን አንጡራ ሀብት እያወጣ ጦር መሳሪያን በዓለም ዙሪያ ካሉ ሀገራት ሸምቶ በራሱ ሀገር ዜጎች ላይ አርከፍክፏል። በፈረንጆቹ 2021 እና 2022 የጠቅላይ ሚኒስትሩ አገዛዝ የጦር መሳሪያዎችን ከምስራቅ አውሮፓ ሩቅ ምስራቅ ሀገራትና እንደ ቦስኒያና ሄርዞጎቪና ካሉ ትናንሽ ሀገራት ሳይቀር ከኪም ጆንግ ኡኗ የማዕቀብ ማራገፊያ ሀገር ሰሜን ኮሪያም ሳይቀር መሳሪያዎችን መግዛቱ በወቅቱ መዘገቡ ይታወቃል። ከወራት በፊት ደግሞ ከምስራቅ አውሮፓ ከም ትሪእዎ ዘለኹም ኣብዪ ኣሕመድ ኣብዚ እውን ኣብቲ ናቶም ሚድያ ኣውፂኦሞ ነይሮም ዳርጋ እዛ ኩላ ዝፍክረላ ዝነበረ ኣፅዋር ኣለና ዶ ድሮን ገዚና ዶ ሚጋት ኣለና ዶ ወላ ሰኾይ ኣለና ዶ ድበሃል ዝነበረ ኩሉ ድሮናን ሓሶትን ከም ዝነበረ ንርኢ ኣለና ኣይሶምን ኣይ ሳልስቲ ኩናት ኣብ ፋኖ ደኪሩ ምስ ገደፎ እቲ ሓይሊ ኣየር ናትና ኣብ ዝሓለፈ 80 ዓመት ርኢናዮ ዘይንፈልጥ ስልጣነ ሓይሊ ደይቡ ኣፅዋር ክፅግን ጀሚሩ ፋብሪካ ናይ ኣፅዋር ሰሪሑ ክንደይ ፀራዕራዓ መናውራ እንደይረኣና ድሮናት ክሸይጥ ጀሚሩ ተተኳሲ ጠያይትን ካልእን ድማ ኤክስፖርት ክገብር ጀሚሩ ኩናት ከይጀመረ ኣብ 2 መዓልቲ 3 መዓልቲ ፋኖ ደኪሩ ምስ ገደፈ ድማ ናብ ቤላሩስ ከይዱ ምግዛእ እኳ ክንደይ ናይ በጃኹ ማለቁሕ ንበቲ ተሪፉ ዘሎ መሬትን ገለን ኢሉ ይኸውን ከም ትሪእዎ ዘለኹም to advance interstate and military ties with Ethiopia, Belarus and defense እዚኣቶም ከዓ ካብ ራሽያ ዝረኽብዎ ዘሎ ንባዕሎም ኣብ ኩናት ኣብ ደንደስ ናይ ኩናት ዘለው እዮም ክንደምንታይ ተረፍ መረፍቲ ኣለዎም እዮም ክብዎ ዝኽእሉ ከም ትሪእዎ ዘለኹም ናብ ቤላሩስ ከይዱ ንዓርድኣኒ ንዓ ሓግዘኒ ገለ ዝሽየጥ ተለካ ወላ ዋጋ ዳብል ጌርካ ሃበኒ ክብል እዩ ዝኸይድ ዘሎ ከም ንሪኦ ዘለና እቲ ኩነታት እዚ እንታይ ዘርእየካ ብኣፍካ ትምነዮ ነገርሲ ቢ ኬርፉል ወት ዩ ዊሽ ፎር ይብሉ
ትምነዮ ነገር ስክትንካ ኣለካ ኣብን ጀነራላቱን ካድረታቱን ኩናትን ነዊሖም ተመንዮሞ ብኩናትን ብቋንቋ ኩናትን ብዙሕ ግዜ ተዛሪቦም እንገስወት ኣይኮነን ሓይሊ ኣየርን ድሮንን ዘሎ ታንክ ዘይብሉ መጓዓዚ መኪና ዘይብሉ ፋኖ ይዝክሮ ዘሎ ካብዚ ዝኸፍእ ውርደት ስንታይ ክልኽል ወላ ኡይ እንተበለ እኳ ክረጦ ዝኽእል ሰብ ዘይብለ ምክንያቱ መንሃሪ መካይ ክብል ሞት ሕፁይ እኳ ኮይንዎ ዘላ ኣብይ ኣሕመድ ምክንያቱ መንሃሪ መን ኢሉ ይከዊ ፋኖ ሃሪ መን ኢሉ ይከዊ ውርደት ረኺቡ ስለ ዘሎ ከም ትሪእዎ ዘለኹም ኣብ ፈቐዶ ሃገር ከይዱ ዝርካቡ ናይ ወፃኢ ሸርፊ ሰሪዕካ ገለን ጌርካ ካብ IMF ካብ ወርልድ ባንክ ዝመፀ ገንዘብ ወሲድካ ኣፅዋር ገዚኻ ሃገርካ ትዕኑ ህዝብካ ትዕኑ ማለት ህዝቢ ኣምሓራ ህዝቢ እዩ ካብ ዝገየር ግን ህዝበይ ዝበሃል ኣብዚ ዓድዳ የለን እቲ ዘሕዝን ክፋሉ ኸ ዘሕዝን እኳ ክብለ ይክልኒ ደስሕቕ ይስምዑ ኣብዚ የትንፍጩ ዱቄት ማምጩ መብት ተነስቻለሁ ብሎ ከሰፈሩና ከአማራ ክልል ወይ በትግራይ ክልል መሆን አለበት። ምክንያቱም ድንበር ላይ ከሆነ እበለጣለሁ በሚል ይሄንን ስታደርግ ህወሓቶች ደግሞ ትግራይ ክልል ከሚሆን አማራ ክልል ይሁን ብለው አሁን ሰሞኑን በሰሜን ወሎ አካባቢ ይደረግ ብሎ አጠቃላይ የፌደራል መንግስት ለምን ይገባል የሚሉ ሰዎች ቲፒኤልኤፍ ምንድነው ኤርትራ ይላከችውም ህወሓት በተወሰነ ደረጃ ታጣቂዎቿንም ምናምንም ከታ የተሳተፈችበት ነገር ሲኖር እዚህ ምናምን ላይ ወልዲያ ወይ ምናምን ላይ የተንደፋ ሕጂ እቲ ኩናት ኣመና ከም ዝሕመሞምን ከም ዝወደቑሉን ስለ ዝፈልጡ ዘለው እንታይም ክብሉ ጀሚሮም ዘለው ፋኖ በይኑ ይኮነን ከምዚ ገይሩ ዝድክረና ዘሎ ከምዚ ክኸውን ኣይክእልን እዩ ስለዚ ሻዕብያ ኣትዮም ኣለው ስትራቴጂ ናይ ሻዕብያ ድማ ብመሰረቱ እቲ ኩናት ናብ ዓሰብን ናብ ገለን ኢሉ ክዕንድር ዝኽእል ኣብይ ኣሕመድ ክዕንድር ይሓስብ ስለ ዘሎ ብፍጹም ኣብ መሬት ኤርትራ ዝትኮስ ኩናት ክህሉ ይኮነን ስለዚ ኮለጌና ኣብ ውሽጢ ኢትዮጵያ ኩናት ይካየድ ስለ ዘሎ ኣብቲ ኩናት ዝካየዶ ዘሎ ኣብኡ ኢዱ ክህብ ክኽእል ኣለዎ ኣብኣ ክውዳእ ክኽእል ኣለዎ እቲ ኩናት ብምባል ምስ ትግራይ መኺሮም ትግራይ ድማ ደጊሙ እቲ ኩናት ኣብ ክልል ትግራይ ካብ ዝኸውን ንፋኖ ዝቃለስ ዘሎ ክንሕግዞ ኣለና ምእንታንቲ ኩናት ኣብቲ ዘለዎ ቦታ ንኸይቅፅል ኣብኡ ንኽውዳእ ፋኖ ኸ ኣብ ኩናት ስለ ዘሎ ኣብይ ኣሕመድ ክስዕሮም ስለ ዘይደሊ ወይ እውን ካልእ ካብቲ ዘሎ ክሳራ ንላዕሊ ክኸይድ ኩናትካ ክናዋሕ ስለ ዘይደልዩ everybody has the same strategy እዮም ዝብሉ ዘለው ኤርትራ ከምኡ ስለ ዝበለት ትግራይ ከምኡ ስለ ዝበለ ኣይኮነን ኣብ ርእሶም ዘሎ ቲዮሪ እዩ ዝመስል ነገራት ኣለዎ ዶ yes of course ምክንያቱ ንኩሎም ከጥፍ ኢሉ ዝተበገሰ ሓይሊ እቶም ከጥፈዎም ኢሉ ዝተበገሰ ዝፈከረሎም ከጥፋኣኩም ይመፀኩም ኣለኹ ዝበሎም ብሕቡ ተኣኪቦም ወይ እውን ብሓሳብ ተለዋዊጦም ወይ እውን ብዝኾነ ይኹን ስትራቴጂ ተሓባቢሮም እንተደኪሮምካ ማንም ነገር ክድንግፀካ ኣይክእልን እዩ ቅንጣብ ጭብጢ ከቕርብ ኣይከኣለን ግን እቲ ዘለዎ ድኽመት ፋኖ በይኑ ስዒሩኒ ክብል እውን ዓለም ስለ ዘይተኣምኖ ዓለም ስለ ዘይተኽብሮ ክብረቱ ካብ ቀደም ይነበሮን ከም ንሪኦ ዘለና ኣብዛ ሕጂ ድብላ ድሕሪት ስምዕዎ እዚኦም ፀላእቲ ኤርትራ እዮም ዓይኑ ብኤርትራ ብትዕቢት ኣብ ልዕሊ ኤርትራ ዝዛረቦ ዝነበረሲ ኣታ ሻዕብያሲ ክንደይ ግዜ እኳ ኢኻ ንዕቡያት ከተስግድ በቃ ንሳቶም ክዕበዩ ንስ ከስግሲ ተረባረብ ኮይኑኩ ናይ ብሓቂ ኣብ ስምዕዎ እጅ እንታይ ይብል ደፋ አይቀጥልም የኢትዮጵያ መንግስት ሄዶ አናቱን መቁረጥ ነው ያለበት ስለዚህ ያንን ለማድረግ ምናልባት አሁን ለኤርትራኖቹ ትንሽ አድቫንቴጅ የሚሆነው በዚህ ሰዓት በአሜሪካኖቹ በኩል የተጀመረ ነገር ስላለ የኢትዮጵያ መንግስት ከዛ አልፎ ለመሄድ ያለው ድል ምናልባት የተጀመረ ጥረት አለም የተጀመረ ጥረት የኢትዮጵያ መንግስት ለሰላም ቁርጠኛ መሆኑን ማረጋገጥ ስላለበት ነገር ግን ወደዛ ለመሄድ ማለቅ ያለባቸው ጉዳዮች እስኪያልቁ ይጠብቃል ነገር ግን በአማራ ክልል በሆነ አካባቢ ላይ ሽፍቶች እያሰማሩ ንጹሃንን እያስጨፈጨፉ እንታይ እስኪ ይብላሎ ተደናዊና ኮይና ይዝብል ዘሎ ብሕፅር ዝበለ ሕጂ ደይ ሓሰብናዮ ንህልካ ኤርትራ ምስ ኣሜሪካ ዝምድና ፈጢራ ርክብ ክገብሩ ይደልዩ ሽርክነት ክገብሩ ይደልዩ ስለዚ ንሕና ናብ ኤርትራ ንገብሮ መጥቃዕቲ ሓደጋ ይንዓና እንታይ ከም ንገብር እውን ኣይንፈልጥን ኢና ምክንያቱ ንሳቶም ምስ ኣሜሪካ ጌም ኦቨር ገይሮምና ምስ ኣሜሪካ ርክብ ጀሚሮም ኣለው ልውላውነት ናይ ሃገር ናይ ዓለም ለኻዊ ሕጊ ጥሒስና ኩናት ናብ ኤርትራ ተጀሚርና ንሕና ኢናቶም ተፀላእትን ሃስያ ክወርደና ዝኽእል ብግምጣሉ ዝሕግዘና የለን ማለት እዩ እምበር ዓለም እኳ ትገብሮም ይብላን ብሻዕብያ ግን ኮለጌና ብንየው ብፖለቲካን ዲፕሎማስን ፋውጋ ውፅኢና ኣብ ወታደራዊ ዓይኑ ድማ ብዘይንሪኦ መንገዲ መፅዩ ሓዊ እትኢልና ኣሎ እንታይ ንገብር ውይ ዝብል ዘሎ
ኤርትራ ከመያ ትገብር እንታይ ከም ትገብር ዘላ ክሳብ ሕጂውን ኣይነገረትኩምን ክሳብ ሕጂውን ውግእ ኣወጀትልኩምን ግን ፀገምኩም ዓቕምኻ ዘይምፍላጥ ኢልዎ ኮይ ፕሬዚደንት ዓቕሞም ኣይፈልጡን እዮም ዝሓስብውን ዝምድብውን ኣይፈልጡን እዮም ኢሉ well I really hope እዚ ሕጂ ዘሎ ዕንደራ ሓንሳብን ሓዋሩን ከብቅዕ እዚ ትምኒት ናይ ነፍሲ ወከፍ ኤርትራዊ ኣብዚ ስምዕዎም ካቲ ናቶም ናይትሜር ለት ወደ ድርድር ለመሄድ እኮ ከደርግ ጋር እኮ ለመደራደር እኮ ጨርሶ ነበር ያው ህወሓት የሚባል ኃይል ስላለ ህወሓት መጣ ጠመንጃ ማይዘቀዘቅም ምን አይዘቀዘቅም ብላ 40,000 የትግራይ ወጣቶችን ገብራለት 30,000 40,000 የትግራይ ወጣቶችን ገብራ ህወሓት አዳነችው ሁሌም ሻቢያ ሲሸነፍ ከጀርባው አይዘው ህወሓት አለች ግን እንዳዘነጉ ሁሌም ሻቢያ አደጋ ላይ ሲወድቅ ህወሓት ከጀርባው አለች ኣታዚ ዶኩመንት ኸውን ኢለ ደምፃልኩም ዘለኹ ምክንያቱ ናቶም ፈኸራዊ ናምፅልኩም ነይረ ክፍክሩልና ከለዋ ውሽሶም ንኤርትራ ክናትና ኢሎም ክፍክሩ ከለዉ ሎሚ ኻረይዎ ሻዕብያን ህወሓትን ብቀደሙ እዚኦም ኣብ ግዜ ሽግሮም ብሓደ ምስኮኑ እዮም ኦፍኮርስ ሓደ ፀላኢ ስለ ዝኾነ ኩሉ ግዜ ሓደ ይኾኑ ስለ ድፋተዎ ወይ እውን ሕሉፍ ፍቅሪ ስለ ዘለዎም ኣይኮነን ንክልቲኦም ከተጥፍእ ስትራቴጂ ዘይብልካ ዓንዳር መንግስትን መርሕነትን ተለካ ኮይኑ ወታደራዊ ኣካይዳ ፖለቲካዊ ኣካይዳ ዘይትፈልጥ ድሕሪ ኮንካ ኩሎም እቶም ኣብ ካልእ ግዜ ክሰምሩ ዘይክእሉ ኣንፃርካ ከም ዝሰምሩ ኢኻ ትገብር ዘለኻ ከይሓፈርካ ድማ ብስተጅ መፂኻ ከመይ ገይሮም እዮም ምስ ህወሓትን ምስ ሸነን ምስ ፋኖን ክሰርሑ ዝኽእሉ ኮረስ ንስኻ ኢድየት ስለ ዝኾንካ ፖሊሲ ናትካ ኢድዮቲክ ስለ ዝኾነ ኩሎም እቶም ኣብቲ ከባቢ ዘለዉ እንኮላይተን ካልኦት ሃገራት ኣብ ጎኒ ኤርትራ ከም ዝኾና ገይርኩመን ኣለኹ ስለዚ ህወሓት ቅድሚ ሕጂ እውን እንትኾነ ምስ ደርጊ ክንሰማማዕ ኢና እናበለ ከሎ ሻዕብያ ንሶም መፂኦም ኣጥሒኖም እየ ዝብል የለን እኮ ኣብ ታሪክ ሻዕብያ ኩሉ ግዜ ስኑ ንኺሱ ምስ ተመከተይ ነይሩ ብርግፅ ኣብ ኣገደሲ ምዕራፋት ህወሓት ምስኦም መፅኡ ብድንጋፀ ዝመፀ ጥራይ ኣይኮነን ሽዑ እውን ንሻዕብያ ክስዕሮ እንድሕሪ ኮይሉ ደርጊ ህወሓት እንታይ ምዃኑ መፃ እዩ ኣብ መንደቕ ዝተፃሕፈ ነገር እዩ ነይሩ ስለዚ ምሻዕብያ ኮይንካ ዶ ተዋጊእኻ ነቲ ፀላይ ተውድቆ ወይስ ስቂልካ ትፅበ ነቲ ንሻዕብያ ከም ገለ ኢሉ ሰሊጡ እንተጥፊዎ ፅባሕ ንጎ ንዓኻ ከመይ ገይሩ ኣብ ትሕቲ ዓሙቕ ምድሪ ክእትወካ ከም ዝኽእል ትፈልጥ ተኮይንካ ደን ከመይ ኢኻ ትገብር ስለዚ ሕጂ እውን ተመሳሳሊ ተጋሩ እውን ፈሊጦም ኣለዉ እዚ ሕጂ ዘስማዓኩም ዘረባ ናይ መሓሪ ናይ ብርሃነ ልፍዓተይ ግን እታ ዝበለፀት መግለፂት ነዚ እዋን እዚ ክብላ ክእላነ ናይ ምብራቅ ኣፍሪካ ፖለቲካ ጂኦፖለቲክስ ዝቀየረ ንኣብይ ኣሕመድ ናብ ፍርሒ ዝሸመመ ፀላት ህዝቢ ትግራይ ፈረኽረኽ ዘበለ ፖለቲካ ትግራይ ቤስት ሌቨሬጅ ፖለቲካል ሌቨሬጅ ዝፈጠረ ቤስት ሌቨሬጅ ፖለቲካል ሌቨሬጅ ዝፈጠረ ኣትሞስት ዕፅዋን ክባን ድሕሪ ህዚ እንተደሊና መራሕትና በለላሕቲ ተኮይኖም ንዕፅዋን ክባን እውን ዝሰበረ ኮይኑ ዝተመዝገበ ብዙሓት ተመዛበልቲ ወገናትና ለመርበቶም ልመለሰ እዩ ፅምዶ ክሓርሱ ዝገበረ ካብን ናብን ክንቀሳቀሱ ዝገበረ ብሰላም ኣብ ገዝኦም ውዒሎም ክሓድሩ ዝገበረ ድምፂ ጥይት ከይስማዕ ዝገበረ ብዙሓት ግዛእታት ትግራይ ናብ ትግራይ ዝተመለሱ ሎም መዓልቲ ጀነራል ታደሰ ወረደ ኣብ ዓሊተና ውዒሉ ኣሎ ሰራዊት ኤርትራ ካብ ዓሊተና ክወፅእ ከሎ ውፅኢት ፅምዶ እዩ ብውግእ ኣይኮነን ወፂኡ ፅምዶ ናይ ምብራቅ ኣፍሪካ ፖለቲካ ዘረባ ሰበይኩመና this is one of the most comprehensive ሰፊሕ ዝኾነ ወይ እውን ዕምቆት ጥልቂ ዝኾነ ትንተና ብዛዕባ ውፅኢት ናይ ፅምዶ እዩ እዚ እቲ ዝቐረበ ብረብሓ ናይ ትግራይ ጥራይ ዝርዮ ዘሎ ፅምዶ ክንምንታይ ብድሕሪ መጋረጃ ብዕምቆት ተሓሲብሉ ንነዊሕ ስጉምቲ ክኸይድ ከም ዝኽእል ተመዲቡ ዝተገበረ እዩ ካብዚያ ንላዕሊ ኤልያስ ኣማረ ኣብ ፖድካስት ዝገበርናዮ ገሊፅዎ ነይሩ ንወለዶታት ክቕፅል ዝኽእል ዕላማ ዘለዎ እዩ እቲ ግዜ ወባቲ ንሓዋሩ ክቕፅል እንተኮይኑ እቲ ሰላም ናይቲ ከባቢ ክውሕዝ እንተኮይኑ ነቲ ቅድሚ ሕጂ ተፈፂሙ ዝነበረ ፅልኢ ኣብ መንጎ ህዝቢ ጠቕላላ ካብ መሰረቱ ካብ ስሩ ክትብንቅሶ ክትክእል ኣለካ ምክንያቱ እቲ ኢሊት ከም ድሌቱ ዝዝውሮ ዓይነት ህዝቢ ካብ ዝኸውን እቲ ህዝቢ ዘለዎ ሽርክነትን ሓበራዊ ናይ ምንባር መንፈስ ናቱ ደጊምካ እንተጌርካዮ ነቲ ክመፅእ ዝኽእል ብፍላይ ካብ ኢትዮጵያ ክመፅእ ዝኽእል ነቲ ህዝቢ ዘይውክል ዓንዳር ስርዓታት መጋበርያ ካብ ምዃን ክድሕን ይኽእል እዩ ስለዚ እዚ ሓደ ካብቲ ዝበለፀ መግለፂ ናይቲ ፅምዶ እዩ ፅምዶ ጥራይ ግን ኣይኮነን ኣብይ ኣሕመድ ክንምንታይ ሓደጋ ወዲቕዎ ከም ዘሎ ኣብዚ ስምዑ ሕጂ ክሬዚ
ናይ መወዳታ አብይ አሕመድ ዝፈሸሎተ ነገር አብዚ ኻትሪያ አፋር ክልል በትላንትናው ዕለት የተቀሰቀሰው ቀውስ አነጋጋሪ ሆኗል። ራሳቸውን የትግራይ ሰላም ኃይል ብለው የሚጠሩት ታጣቂዎቹ ላይ ከአፋር ነዋሪዎች ጋር ከፍተኛ ተቃውሞ ገጥሟቸው ችግር ተፈጥሯል። በሌተናል ጀነራል ታደሰ ወረደ የሚመራው የትግራይ ጊዜያዊ አስተዳደር በበኩሉ የነጻ መሬት ኃይሎች በትግራይ ላይ ጥቃት ይፈጽሙ ነበር ብሏል። ከታጣቂዎቹ መሪዎች ውስጥ ደግሞ 10 ከአፋር ወደ መቀለ በትላንትናው ዕለት ሂደዋል። በትላንትናው ዕለት የአፋር ክልል ነዋሪዎች የቀሰቀሱ ተቃውሞ ጉዳዩን ከክልሉ በተጨማሪ መቀለ ድረስ የተያዘ አድርጎታል። አብቲ አብ ክልል አፋር ከይዱ በአብዘውና ለኻል ሪፖርት ጋር ግጭት መፍጠሩን ተከትሎ የትግራይ ጊዜያዊ አስተዳደር ድርጊቱን በጽኑ አውግዟል። አስተዳደሩ ትናንት መስከረም 21 2018 ዓ.ም ባወጣው መግለጫ ታጣቂ ቡድኑ በአፋር ህዝብ ላይ የከፈተው ተኩስ በምንም አይነት ሁኔታ ተቀባይነት የሌለውና የትግራይና የአፋር ህዝቦችን ወንድማማችነት የሚጎዳ ነው ጥቃት ለመፈጸም كم زرزلو تي حرامريت تباهيلو أبي أحمد نت تجراي زبحال عبكلت سلسته كم قليلو نكلت عمد بجيته وردان صاد كان نجيرون نوي حوان زصار حلو أمو ده تهذب تجراي نقي حلو تبالوتي كادما أي حكار نجيبه بقى تام السجوجم كم مغلى أبرايا عبدو تجراي دما كم دراما قصلو فتينهم نسون تسفاسل تقرته التمنسي بجنزب جزيخة معاد جنزبات بر كابا يميفن قال انت لك حكا دمص خايا جنزب هيا نعويل كانت سراويتنا TDF ناقوم سيخا حتى جنبار فتيركا نهو حد كتفراره مخان تتخيلوا نزيومن نتي تقاومي يلو كاب دجز وصنا ايرترا قال ملا حواويس كان ابي ايرترا قال سقمت انت وسط كتب هاي حسبه كي تبقى سميتو تراي دي كونه انت يقاطي مو مالو بسمو اتس كريزي اي بحق زغرمي ፕሬዚደንት ጊዜያዊ ምሕዳር ትግራይ ጀነራል ታደሰ ወረደ ብዝገብርዎ ጻውዒት መሰረት ውሽጣዊ ፍልያት ብኣፎም ዘይኩነስ ብልዝብ ከም ዝፍታሕ ብምእማን ናብ ዓዶም ከም ዝተመለሱ ብሽም ሓራም መሬት ዝንቀሳቐሱ ዝነበሩ ተጋደልቲ ተዛሪቦም ኣብ ውፅና እውን ዝተፈለየ ግጭታት ሓያላት ግጭታት እኳ እንተሃለዉ እኳ ብመሳርያ ክንፈትሖም ኣይብልናን ዝብል ጻውዒት ዝገበሮ ጀነራል ታደሰ ወረደ ብግዚያዊ መንግስቲ ዝተዋሃበ ናብ ልብና ንኽንምለስ ገይርና ንኽንሓስብ ገይርና ጀነራል ታደሰ ወረደ ዝበላ ሓንቲ ቃል ኣላ ተጋሩ በዓልትና ብረት ክንማዘዝ ዘይኮንናስ ናብ ሓደ መፂና ዋላ ፀገም እንኳ ተሃለወና ብሓሳብ ናብ ሓደ መፂና ብወንበር ክንፈትሖ ከም ዘለና ዝብል ቃል እኒያ ስለዚ ንእሽተይ ኣነ እውን ተቐባልነት ገይረላ ሓቂ እዩ ብዝብል ንምንታይ በዓልትና ሓደ ናይ ፀላእትና እውን ሽርሕ እንድያ እዚኣ تشرحت أيتل تجارو حادث خوينا ما نم كم زي خلنا يفلتي سلازي أكلت خفيلك بعلتم نوعلتم مدخام زبل حنت حسب زحازو والو قامنا له سلازي كعلكو بقى أتتنا عادي تمارس قدم زخفلنا يو مالت زي قد عايزي أتي أبي أحمد كنا منتهي حدا جنيات على كم زخونة أب من دقس صحفة صحف يمزرو يزلو ندعر كردون كيل شعبي يكون مغيلوا من قصير ترى عوشت أو قد دايكم أتيكم يفلتني حزب تجراي سألأيو أنا تصيرون تفليتو زلوا أجمعات مفتاح قليلي يس كنا تجات يميم سير ترازنا برا تسعبه هو حت كم بوليتيكا واللي دفترو زنبع زقنا بوليتيكا زفترو نسلنا وحدة انتي نحن دونا ينخلنا عبزن زحلفة دحرو البريتوريا كل زجات ما بوش تجرايجن بسير تراز تحزوه كند من تاي متحلل البوليتيكا نيتا تبتعدكم زلوا مرأيات رايح ولا زغلان إيرترا والبريتوريا كابد في السم ولا حتى يجبركم عمال حاسكم كن بزوج زي إيرترا زبلشم نإيرترا يا أي تقولوا ده اللي خمي مسيلكم أتسأجام كن إيرترا زبلكم زلوا بقول باب بيلا جيروت أعطلكم زنبرة عليكم حجر ما حلف حليفنا حتحدكم ببرد كتقاتلوا مدي لكم زنبرة تانكس قاعد كمان زمك تتال كده بس هي أب حدا معلبه بس عيد سب كمان سي كم زي كمل لاس كله نايب حكى أبي أحمد نجار كم زموتو تبزيخات ناز قصلن بزاتنا استسووا لنا علامة ناتج أو يسلا زخنة بزي يقتلنا بمال كمين وص تهنا تردادنا زحيل زي حزنا متينا زوم كاو حرام مريتنا مريت تجري استملسوا تجادلتي كاو ترى أولاد كسب مرحنة كفل سراويت زركوهم خانون قليتهم عبد تجري زرعيو نايسنا محدارن فتحن كالوت سجمات مفتاح حسيبنا بحيل برد كن كالس مريتنا وصينا نيرنا زولو زوم تجادلتي This is a very good sign in تجري بفلاي مهنياتو تكونتات زيو يهونا إتقلام تجري يدفعي عنده نيركاي نتجري بيزي إريح جورايو نخدفع بوتين كتقصلا ما تكتي أي حتى والله يرحم زينا برنا أوروبي ما يفلتي زي يحمى يطبق بوليتيكالنا بينا بوليتيكالنا زي نسيو صح قلنا مالتي ده زي
ቀይሕ ባሕር ተቆጣጢሩ ማለት ሲ ኤርትራስ ናብ ኢትዮጵያ ተመሊሳ ማለት ካሊእ ኣባህላ እሱ ዝኸውን ዘሎ ኣይኹን ብኢንተርናሽናል ሕጊ ኣይፍቀደሉ ብናይ ኤርትራውያን ስር እውን ኣይኮነን ስለዚ እንታይ ናይቲ ዕላማ ትግራይ መሊእኻ ንምጥፋእ እዩ ንዙ ድማ ኣክናውለጅ ዝገብሩ ልሂቃን ኣለዉ እዚ ጌጋ እዩ ብስሩ ንሕና ክንድሕና እንደሊ ክንሓዊና እንደሊ ስለዚ ዝኾነ ኩናት ዘድልዮ እንተኮይኑ ብካሊእ ቦቱ ይግባር ኣለዉ ቦታታት ትግራይ ጥራሕ ይኮን ንመእተው ኢና ገብር ይኽእል ወይ ድማ ሎሚ እኮ ቴክኖሎጂ ተዓጢቕ ኣለኹ ከምኒ ቀደም ይኮነ ብቴክኖሎጂ ይጠቐም ከምኡ ገይሩ ዝደልዮ የገብር ይኽእል እዩ ንዓና ጥራሕ ክረ ዝኾነ ቴክኖሎጂ ገብር ይፈራርሕ ስለዚ ብትግራይ ዝምፃእ ነገር ኣክናውሎጅ ምግባር ጌጋ እዩ ትግራይ ናይ ምጥፋእ ፕሮጀክት እዩ ትግራይ ናይ ምጥፋእ ኤክስቴንሽን እየ ዝብል እሞ ጉዳይና ኣይኮነን ብዛዕባ ናይ ኦሮሞ ካራክተራይዝ ናይ ምግባር ጉዳይና ኣይኮነን መቸም ከምዚ ትሰምዖ ዘለኹም ናይ መወዳእታ በዚያ ጌርና ክንሰግራይና ሁለት ሰበር ዜናዎችን ይዤላችሁ ቀርቤያለሁ። የመጀመሪያው መረጃ ደብረጽዮን አስመራ ነው ያለው። ደብረጽዮን አስመራ ማቅናቱ ታውቋል። ምን ሊሰራ ነው የሄደው? መቼ ይመለሳል? ማቅናቱ መረጃው ደብረጽዮን አስመራ ቲሎ ጽኒዕልኩም ካብ ደብረጽዮን ካብ መንግስቲ ሰማይ ወይ ካብ ስዑድያ ደው ኢልካ ክትብሉ ኢኹም ቀጽሉ ጥራይ ንሕና ምስማዕ ጥራይ ዘለና What the Eritreans are trying to do, okay, is to make sure that the conflict goes southwards. They want to send the conflict away from their borders, and it was going to be either in Tigray or on Amhara. So that's pretty much what they want to do because they don't mince their words when it comes to their intentions. So what the TPLF leadership right now is doing is to try to shove this new reality up your throat, down your throat, that the Eritreans are our brothers. Well, Eritreans are our brothers, but the Eritrean leadership under President Isaias was in the forefront of committing the kinds of crimes. كم تريود لهم الزدما نتا أبي أحمد نوح بدحر مجارجان كسرح تلو خيبوا أب مغالي كرسي حيزو خلو ديس لتعلمي بميديا أب حد الشمون እንታይ ነቱን ዘይፍለጥ ጻዕዳ ማይክሮፎን ናቱ ኮፍ ኢሉ ክቕይሮ ዝኽእል መሲልዎ ከምቲ ካልኦት ጋዜጠኛታት እቲ ሓደ ጋዜጠኛ ናይ ኣቢ ዝብሎ ዝነበረ እቲ ኩናት ሻዕብያ እቲ ኩናት ኣብ ዓዱ ዘይኮነ ብዝተኻለ መጠን ኣብ ገለ ክፋል ናይ ኢትዮጵያ ክገብሮ እዩ ዝደሊ እቲ ህወሓት ድማ ልክዕ ነቲ ናይ ሻዕብያ ነገር ኣጀንዳ ንምስሳይ በቃ ኣሕዋቲና ዶ ፅምዶ ዶ ገለዶ እናበለ ነቲ ህዝቢ ትግራይ ገንሸል ክገብሮ እዩ ዝፍትን ዘሎ حولنا زبحال دما يلم برقص تزبي أحوات كونه خلي تمرحنا تبي يرتراو زلو جن بلا بلا أتي قبل على هزبي تقرأي زل على قف أزفت أما شعور رأي يكون كسب جزء غسل زلو جن تنعقد موسكاز بكازر لي but the reality is نخبط خاننا هو كان تمرس نروقين كا زي اللي نجر كتف برخ نعوك الدفء مم جزء خاك عربك خلو بوليتيكا ودكتنا بوليتيكا بزاس كحكح من جدي كاب ጌታቸው ረዳን ሪዮ ኣለና ንኺድና ብህልው ኩናት ኣሎ ዝብል ፕሮፓጋንዳ ሻቒሉ ካዝቐነ ድማ ቀጥታ ንባበይ ክነግረካ ሓዝ ኢንሳ ድማ ንኣበይ ተርጉሙሉ ክሳዱ ስጋብ ዝነቅጽ ቀኒኑ ከም ዝከታተለኒ ነዛኒ ኢንሳ ዝበላ እዛ ቪድዮ እዚኣ ብኣምሓርኛ ተሰሪሓ ስለ ዘላ ርግፀኛ ኣብ ኢትዮጵያ ብዙሕ ፅልዋ ጌራ ከም ዘላ ኣሚን ጽምዶ በሚዲያ ክሳዕ ክንደይ ውፅኢት ከም ዝኻለ ኣወል ድማ ኣብቲ ቅድመ ግንባር ናይቲ ጽምዶ ኮይኑ ዝገበሮ ስራሕ ነፍሱ ዝኻለ ማዕረቲ ፖለቲካዊ ስትራቴጂካዊ ምንቅስቃስ ናቱ ኣብ ሚድያ ዝተፃወቶ ስራሕ ብፍላይ ድማ ኣወል ናይ ብሓቂ ብርቱዕ ነጎድጓድ ዝፈጥር ናይ ሚድያ ሓይሊ ምዃኑ ደጋጊሙ ዘነፀሮ ኩነታት ኮይኑ ኣሎ እቲ ጽምዶ ካብ ዝበገስ ጥራይ እቲ ናይ ተፈላለየ ናይ ጽምዶ ፕሮጀክትታት ብሚድያ ዝሓልፍ ዝነበረ ብፍላይ ብወገን أول سعيد برجز كم تابرها نقبل هالسنة ني جيوبوليتيكا منقسقاسات ناي قرن أفريقيا بحث يرجزي ما أزن كم صغير زجبره لأن أب استراتيجي بمولو فركش يلو هاي كنا نبي إرترا نبكالين نتهاجرون نتسلطانو نتكرسون حدا جا كم زودكو زجبره كنا تاتي نارينا سلزي أجنع كنبلن دلي موالاتنا ولدتاتنا مدرحات مسرح سلذونا أب ዋና ጽነት ሓደ
ዕማም ናይ ሃገራዊ ኣገልግሎት ተፈጺሙ ትድሕሪኡ ድመጽእ ኣብ ናይ ህንፀት ሃገር ዝህሉ ሃገራዊ ኣገልግሎት ሓቂ እዩ ብሃገራዊ ኣገልግሎት ተወፋይነት ናፃ ሃገር ኣረጋጊፅና ኣለና ግን ሃገር ምህናፅ ይከብድ ሃገር ምህናፅ ይከብድ ምናልባት ብዓይነት ናይ መስዋዕቲ ናይ ድኽፈል ህይወት ክብደት ናይቲ ብድሆታት ናይ ሓርነታዊ ቃልሲ ኣኽቢትካ ክረአካ ዝኸውን ሃገር ምህናፅ ግን ይኸብድ ካብ ምቅላስ ኣብቲ እዋን ሓርነታዊ ቃልሲ ዝነበረ ናይ ነፍሲ ወከፍ ዜጋ ሓያል መንፈስ ተወፋይነት የለን ዝሃገር እዚኣ ናፃት ከይኮነት ደቂሰ ይሓድርን እየ ኣይዓርፍን እየ ኢሉ ሙሉእ ኣእምሮኡን ሕልኑን ናብኡ ዘቕነየ ሰብ ተኣምራት ክገብር ይኽእል ሙሉእ ህዝቢ ክስለፈሉ ከሎ ከዓ ናይቲ ሙሉእ ህዝቢ ድምር ሓይሊ መወዳእታ ይብሉን ከምኡ ስለ ዝኾነ ነቲ ኢኮዥን ነቲ ምዕሪት ክቀያይሮ ኽኢሉ ዘይተወደነ ምዕሪት ወይ ኢኮዥን ብኸመይ ክቕይሮ ኽኢሉ ጠበንጃ ስለ ዝነበረ መድፍዕ ስለ ዝነበረ ቴክኖሎጂ ስለ ዝነበረ ፀጋታት ስለ ዝነበረ ይኮናል ሓይሊ ናይቲ ሰብ እዩ ቀይሮ ገብር እየ ኤግዛክትሊ ነቲ ዝነበረ ዘረባ ትዝረብ ፀንሐት ኣባይታ ክንርኢ ተሪእናያ ነቲ ሽዑ ዝነበረ መንፈስ ሕጂ እውን ብቴክኖሎጂ ብምዕባለ ንክንቅይሮ ዘድሊ እዩ ሓደ ካብቲ ኣብዚ ናይ ዩኤን ኣብ ኤርትራ ዘሎ ዘርእዮ ዘሎ ሰናይ ተበግሶታት ተሪኻዮ ብዙሕ ደስ ዘብል ኣሎ ንሓያል እዋን ኣይ ካቨር ኣይገበርኮ ነይሩ ካቨር ክገብሮ ይፀናሕኩም ግን ኣብ ኤክስ ብዙሕ ፖስት ክገብሩ ይርዮም እየ ብፍላይ እዛ መራሒት ናይቲ ሂማኒታርያን ሰርቪስስ ናይ ዩኤን ምስ ኤርትራ ኣብ ዝተራኸበትሉ ዝፀሓፈቶ ግሬት ኤክስቼንጅ ዊዝ ሚኒስተር ሳልሕ ዱሪንግ ናይቲ ዩኤን ርክብ ዝነበረ ማለት ግሬትፉል ፎር ኤርትራስ ክሊር ቪዥን ፎር ሰስቴይናብል ዴቨሎፕመንት efforts on food security and strong collaboration with UN humanitarian leadership. እዛ ብፀጋም ትሪእዋ ዘለኹም እታ ናይ ዩኤን ናይ ኣፍሪካ ናይ ኤርትራ ሓላፊት ድማ ብቀረባ ስለ ዘይፈልጣ እምበር ናይ ብሓቂ መጎስ ዘድልያ እዩ ፅሒፈ እውን ብፖስት ገይረያ ነይረ ናይ ብሓቂ ነቲ ፖስት ትገብሮ ምስቲ መንግስቲ ዘለዎ መረዳእታ ነቲ ናይ ቱሪዝም ናይቲ ሃገር ይኹን ካልእ ዝግበር ዘሎ ፃዕሪ ልዕሊ ኩሉ ድማ ወላ ኣምባሳደር ሶፊያ ትፈጥሮ ዘላ ቫይብረንሲ ከም ጓል ኣንስተይቲ ኣምባሳደር ናይ ኤርትራ ከም ምዃና ክንደይ ደቂ ኣንስትዮ ኣምባሳደራት ኣለዋ ኣይፈልጥን እየ ግን ኣምባሳደር ሶፊያ ኣብቲ ናይ ዩኤን ትፃወቶ ዘላ ተራ ቀሊል ክኸውን ኣይክእልኒ ምክንያቱ ተራ ናይ ደቂ ኣንስትዮ ኣብ ፖለቲካ ንላዕሊ ንክመፃ ኣብቲ ዝግበር ዘሎ ድፊት ብፍላይ ወገን ዩኤን ነቲ ማዕርነት ንምርግጋፅ ዝሰርሖ ኤርትራ ድማ ኣብቲ ዝለዓለ ቻምበር ናይ ዩኤን ብጓል ኣንስተይቲ ኣምባሳደር ሪፕሬዘንት ስለትኸውን ዘላ ናይ ብሓቂ ፅቡቅ ስእሊ ንዓና ድማ ኣድቫንቴጅ ዝፈጥረልና ዘሎ ይብርግፅ ኣነ ከም ናተይ መረዳእታ ብቅዓት ናታ ወይ እውን መንፈዓት ናታ ከጉድል ኢለ ኣይኮንኩን ክንደኣ ዝኾነ ብቅዓት ዘለዎ ተባዕታይ ተዝኸውን ነቲ ኣምባሳደር ሶፊያ ናይ ዩኒሴፍ ቦርድ እያ ኮይና ዘላ ወተባዕታይ ዝነብር ናይ ኤርትራዊ ዲፕሎማት እዚ ቦታ ዝምረኸቦ ዶ እንድሕር ኢልኩምኒ ኣይ ሃቭ ዳውት ጥርጥር ኣለኒ ስለዚ ከመይ ጌርካ ነቲ ፀወታ ኢንቴሊጀንት ንክፃወት ኣለካ ክልተ ማዕረ እንተኮይኖም ደቂ ጓል ኣንስተይቲ ንቅድሚት ተሰዲድካ ኣብቲ ኣገዳሲ ቦታ ብኸመይ እውን ኣብቲ ናይ ቆላሕታ ናይ ዓለም ክጠቕመካ ከም ዝኽእል እውን ክትርዳእ ክትክእል ኣለካ ኤርትራ ንኣምባሳደር ሶፊያ ናብ ዩኤን ክሰድድ ካላ ሃንደበታዊ ኣይኮነን ማዕርነት ኣብቲ ዓዲ ዓብይ ስጉምቲ ከይድ ዘሎ እዩ ካብ ሰውራ ጀሚሩ ስለዚ ኤርትራ ንከተታልል ወይ ንከተሽክዕ ትገብሮ ነገር እውን ኣይኮነን ነቲ ኣብ ባይታ ዘሎ ኩነታት ዘንፀባርቕ እዩ ኣብቲ መንግስቲ እውን እንተኾነ እኮ ሚኒስትር ፍትሒ ሚኒስትር ቱሪዝም ሚኒስትሪ ካልኦት ኣገደስቲ ፀላታት እኮ ደቂ ኣንስትዮ እየን ዘለዋ ስለዚ እዚ እንታይ ዘርእየካ ኢንቴሊጀንት ጌም ምፅዋት እውን ኣገዳሲ እዩ ሓደ ግዜ ነቲ ፖለቲካ ንጥቕምካ ክትጥቀመሉ እውን ክትክእል ኣለካ ኣምባሳደር ሶፊያ ኣብ ካልእ ኣምባሳደር እውን ክትገብራ ትኽእል ነርካ ኣብ ዩኤን ምግባራ ግን it's a very key position ምክንያቱ ዩኤን ኣብቲ ፖለቲካ ናትና ዓብ ተራ ዝተፃወተ ኣሉታዊ ተራ ዝተፃወተ ንዑ ንምቕያር ኣብ ዝግበር ዘሎ ስራሕ ሕጂ ክንሪኦ ከለና ዋላ እቲ ናይ ዩኤን እቲ ሂማኒታርያን ሳይድ ናቱ ኩሉ ክትሪኦ ከለካ ካብ ዜሮ ዝተበገሰ ኣይኮነን ናይ ብሓቂ ተስፋ ዝህብ ኩነታት ዝትሪእዎ ዘለኹም ካብ ውሽጢ ዓዲ ዝወፁ ዘሎ ኩነታት ክኸውን ከሎ እቲ ዩኤን ኣብቲ ልምዓታዊ ጉዕዞ ናይቲ ሃገር ብዙሕ ፃዕሪ ይገብር ከም ዘለዎን ዋላ እኳ ድሩት ተኾነ ባጀት ናቱ ንኤርትራ ግን ነፍሲ ወከፍ ሳንቲም እውን ኣገዳሲት ስለዝኾነት ናይ ብሓቂ ተስፋ ዝህብ ኩነታት ይርየ ካብ ውሽጢ ዓዲ ብዝተፈላለየ መንገዲ ናይ
ናይ ሕርሻ ይኹን ናይ ካልእ ህዝቢ ክሕግዝ ዝኽእል ፕሮጀክታት ብዙሕ ይኣትዩ ራይት ካልእ ካብ ንሕና ክንሕግዝ እቲ መንግስቲ ኤርትራ እውን ነቲ ኣብ ዲያስፖራ ዘሎ ሰብ ኣትዩ ፅልዋ ንክገብር ክፃወት ገለ መኽፈቲ ክገብረሉ ወይ ክፉት ዕድል ንክፍጠር ተስፋ ንገብር ኣብዚ ቀረባ ድማ ከምኡ ከጋጥም እዛ ቪድዮ እዚኣ ካብ ውሽጢ ኤርትራ ዝወፀት እንድያ ሶ ቢዩቲፉል ናይ ብሓቂ ቫይብረንሲ እዚ ናይ ንመዓልቲ ቱሪዝም ኢሎም ዝገበርዎ ሲ ነታ ከተማ ሲ ሂወት ዘርእየላ እንተበልና ዝተጋነነ ኣይኮነን ኣብ ኤርትራ ሚድያ ኔትወርክ ላትኩም ኬትኩም ረእይዎ እቲ ትሕዝቶውን ስምዕዎ ምንታን ብዙሕ ፅዒሮም ስለ ዝገብርዎ ንእሽተይ የከርየኩም ዝደላነ እቲ ዝበለፀ ትሕዝቶው ከይድኩም ክትርእይዎ እየ ዝደሊ እዚ ንሪኦ ዘለና ኩነታት ድማ ኤርትራ እቲ መንእሰይ ኖርማል ሂወት ንክነብር ዘለዎ ባህጊ ዘለዎ ዕድል እንተሂብካዮ ክንምንታይ ፈጠራውነት ከም ዘለዎ I mean these are things መንእሰይ ኤርትራ ኢንጆይ ክገብሮም ኣያታቱን ኣቦታቶም ኩላቶም ኣብ ግንባራት ኮፍ ኢሎም ዘለው ደቆም ነዚ ዕድል እዚ ንኸስተማቕሩ ስለ ዝኾነ እቲ መንግስቲ ድማ ንኩሉ ነገር ብድሆታት ሰጊሩ ኣብዚ ሕጂ በፂሕናዮ ዘለና ደረጃ ንከምዚ ዓይነት ኩነታት የፍቅድ ምህላው ወይ እውን ነዚ መድረክ እዚ ይደፍኣሉ ምህላው ቱሪዝም ድማ እዛ ሃገር እዚኣ ናይ ዩኔስኮ ሬከርድ ኣለዋ እንድሕር ኢልና ንቱሪዝም ዝበለፀ እዩ ስለዚ ንኣሽቱ ፅገናታት ጌርካ ነቲ ዘሎ ለውጢ ነቲ ውፅኢት ከምፃልካ ዝኽእል ገንዘብ ከምፃልካ ዝኽእል ረብሓ ከምፃልካ ዝኽእል ነገራት ቀዳምነት ሂብካ ምስራሕ ናይ ብሓቂ ደስ ዝብለና ክህሉ ንደልዮ እዩ መቸም ነታ ቪድዮ ከይድኩም ረእይዋ was one of the most beautiful thing نقص لابزي كم سبي زغصر بعين حقي مثلا له قبعات له ስለዚ ዝኾነ ነገር ክትክሰስ እንተኮይንካ ንኣብነት ሓደ ሰብ ኣብቲ ገዛ ብፍላይ ከም ፍሊፕ ዝገብሩ ከም ሪሞዴል ገይሮም ዝሸጡ ገለ እንተኮይንካ ንኣብነት ሓደ ሰብ እናሰርሐ ከሎ ዲ ወይ ገለ ይወድቕ ወይ ቴናንት ናትካ ዝኾነ ነገር ይኸውን እሞ ክኸሰካ አይደሊ ውልቃ ጌርካ ተገዚእካ እቲ ናይ ውልቃኻ ንብረት ኤክስፖዝድ ክኸውን ኣለዎ ማለት እዩ ካሕሳ ክንኽት انت خوينو جن اتتكالي زخصص لباسس انت اللي حارسب ناب طبقه خير كله تطبقه يجوالي انت يزقبر تطبقه انت يزقبر اسد سرش يزقبر اوكي زخت كسو دلي خازل لها سرسي يواصعنا دي خسيسنا اتزقباك حسا خركب يوزب سلازي نبرات على ودي زحت سرش خبرك اسد انت لك خوينو بشم كاسد لك خوينو واتي بشم الالسيخه انت لو خوينو جن ناي موصا كسايو ازيو دروتي فلاي دما ابزن فيروز تاعت نغركم دلا شي ستيلينج يو ذا جيم يبحال زي فاينانشال رقت حقن فاينانسن كما يغيركا اتحايسكا بلع زغونه بيزنس تمرح ማለት እዚ ምኽርታት እዚ ሳላ ሚድያ ሳላ ሶሻል ሚድያ ኣብ ዝኾነ ስለ ዝረኣኻ ኖርማሊ ይመስለካ ነዚ ምኽሪ እዚ ንኽትረክብ ንሓደ ሰዓት ንጠበቃ 500 400 ኢኻ ትኸፍለሉ ኣብ ኖርማል ግዜ ናይ ሚድያ ዘሎ ፀጋ ክትጥቀሙሉ ፈትኑ ጥራይ ክብል ዝደሊኒ ፌሩዝ እንተ ተኸታቲልኩም ኣነ ነፍስኩም ይኹም ትጠቕሙ ንነፍስና ኢና ንጥቀም this is a very sophisticated advice ምኽሪ እዩ ምናልባት ኣኩሙ ደረጃ ስለዘየለና ከይርዳእና ኽእል እዩ ደቅኹም ነዚ ምኽሪ እዚ እንተሰሚዖሞ ግን they will be ኣብ ሂወቶም ዝበለፀ ውፅኢት ከምፃሎም ዝኽእል እዩ thank you ንኽንብላ ንፈቱ ከምዚ ዓይነት ምኽሪ ከምዞም ዓይነት ምሁራት ክመፁ ከለዉ ድማ ከነተባብዕ ኣለና ዝብል እምነት ኣለኒ ኣብደላቶ ኣብ ኤክስ ኣብ ካልእ ኣብ ቲክቶክ ሰዓብዋ ኣተባብዕዋ ናይ ሎማ ርዕስ ኣብዚ ጉዳይ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ሃቡ እናበልኩ ብዝያደ ደርፊ ክገትፈኩም እየ thank you